زيباقي عم تمرير كانزان وازان مساقي حلف اللو بقونت واقي لبي دبيسي نبعد عيني زفيفو أستاهل جيك بدل سالاتهم زحالو زيغاغي عم تمرير كانزان وازان مساقي حلف اللو بقونت واقي لبي دبيسي نبعد عيني زفيفو أستاهل جيك بدل سالاتهم زحالو كمرا على بحث أول كمنا باقي أبزباني زنيبو هي وكوينو غنبر بانديراغي أبدر عدك قلوب ليبو رأيين دخس بخي عتمون دمون كسكيسو مئنتا خسلاقي عبدور قلل كسكيسو انتاي حيزو غرقلكي سقا مقا حتن بخر كويكيو زيتتكا نسخن دويت موطن نخايت مقربني وقالك السداد أبزي ودع مقاي نسخن دويت موطن كستاتنو بمرغت برهان تحكيمو مدرسة ماي كتسان نسخس نبار لي أنت حوافي السدرة نزل عالم وعالم سنكي يكون يدرى نسخس نبار لي أنت حوافي السدرة نزل عالم وعالم سنكي يكون يدرى سلام تخطاتلتنا إذا channel كم يتخونون تبوك تكونون ناي وتر تمنيتنان بحقناني ولومون كم وتروا قداسن وانا وانتحستوتات هزنا لكم متسينا لنا ساموداتنا إذا مدام سانا كتصونح بخبر نقدم لايك مقبار شير مقبار ريتوخ من حسابكم من مقداف دما كم وتروا نتسوع أزيو قداسي تحستو هزنا لكم لنا بزخ نجمر has launched another round of airstrikes on multiple targets in Iran. The attacks come hours after President Donald Trump accused Tehran of taking too long to negotiate a deal. U.S. Central Command described the strikes as a result of Iran's unwarranted and continued aggression. Iranian media reported that explosions were heard in Bandar Abbas, Sarik, and Minab in the south. In response, Iran's Revolutionary Guard says it attacked 18 major U.S. targets in the region. U.S. military bases in Jordan, Kuwait, and Bahrain were targeted. Kuwait brief Revolutionary Guards كم تريوا زلهم أمونغو زيوم كلتا هاجرات جبر زلو أكايدا نار السنة نابرت أزخيد مبرنا زحال زخيد نريال لنا أمريكا تتنقى بحيلي كتنبركغ تفتن بحيلي أمينا كسجد اللامو دليتاتا كله كتتكبر الله إيران مالتيو إيران دماكم زبحال يلن نزقبوركمو عاد أفاق ملس زي سكفنان زخبدنان أيكونن كاساتهم يبلو مالو إذن كلت يوم فتاة دما نتوم كولاترال دامج زبلو مع مونغو زه السيوزر لو هاجرات كاب جزينا بجزية الناخف أمي خيد له مغنياتو هم حنت كابتن زعق زيدين سبعة زنبرنا حنت هاجر لان كانت هاري مالات بهالزلا نسمع. The Guard has also fired several ballistic missiles at U.S. military targets in Jordan. Jordan's armed forces say they intercepted and shot down 20 missiles with no reports of damage or injuries. So why attack Jordan? The kingdom hosts important U.S. military assets, including the Al-Azraq Air Base, a major expeditionary hub for fighter aircraft and bombers such as the F-15, F-16 and F-35, which are used to attack Iran. Amman is also central to regional air defence. The Royal Jordanian Air Force جي انتايم زبل زلو زي اقداسي حبريتايو مبزحت جزي ايران زلو مصوارات ام انتايم زتقملو ندحري لهمكم نتز بنمسقاي وي ون جوردان نخعنو وي ون كويت نخعنو وي ون بحرين نخعنو ساعت يوم زتقملو ولا كوات ميدياكم عينت ناراتيف وي ون ترخاكا وتصفتن تقونه مبزحت جزي علاماتات ناتهم أبتي وتهدراوي عقمنا أمريكا زلوا بوتايوم زهرمو زد ما انتايو نزع الدل زي تتقيمهم نزع جفتو عدلو كايبلوني نزع جي وريدوهم زلو فتنات تقيمهم نأمريكا كابز كبابيوم نكترحق انت داير هي قادمة وتهدراوي عقمناتا بعبد رجاك تقدلو نزد ما تزاريب كازي كوني حريم كاي خاخد قبرو زلكا انتس حريمكا انتس أسنبيتكا انتس أفريكا أمريكا عقمتاتا كابز بوتازك تسعبون لمن قد كل اللي ويم زبلو زلو سلازي ناب جوردن تراي نابزنا جوردن زلو الازرق زبلو وتهدرا معسكر كساب اسرا باليستيك ميسايل كم ستوكوسيم زنقرو بمولو هريم نايم زبلو نازلو
anyway دحن قصيل يتحق درك مبزحت غزي كوميم زبل كل غزي مبزحتو تخلاخيلنا زبلو قني يلو دما ببلومبرج دي بول ستريت جورنال دي بنيويورك تايمز دي بغلا منچ وصي تبايلو دما بواشنطن بوست وصي تبايلو دما اب كمز قدا كمز عينت عنوت اندي اوريد نيرو زبل حبريتات تسمع ناو بفلايتي باليستيك مثال كتكسو خلو ملو بملو يكو حصر وقت بالكبيدي نابزي ايربيز هرم زلو مغنيات دما يبللو عبيتي عبينا وتدراوي أغمنا أمريكا ويزلو مغنياتو جوردان مالتك إسرائيل زلو حقري كارتا خريكمي قبل أبو إف 15 إف 16 إف 35 كمدما عزيز تراغي راداراتنا أمريكا أبو كم زلو حنت عباي رادارن أزيا كبرت رادارن كمجي أبتي ناين 3 معلت كوينات إيران وليعون كم زكاة الوالك كم تابقى أرز قبر وأب جوردان ون أقد داسن كبورن رادار كم زكاة الويزنكر سلازي حجون انتخوني زقبرو زلو صنح لي تحبريتا كوت ناي ساتلايت مجلس مسرق بديوم قال صنيحو كم زاقات يوم زبل كنرينا انا كواريا لو قال فيديوهات كن دحن مسغزيه مسنصر انتم صانع حايش تقلاتيف كام مصاري كونه صروي حبريتا ممصات زحشيو تمعرابا ميديا بعلو كزاربو مسجمره شعون تمصا خايو زحشيو زبل امنت علني معناتو ابايتا قيدو زريو كساب زي هلوي እቶም ኣቐዲሞም ዝብሉ ንሓቅነቶም እውን ሚእቲ ካብ ሚእቲ ክትተኣመን ስለ ዘይትኽእል ሚእቲ ካብ ሚእቲ እኳ ዝበሃል የለን ግን to some extent ወላ እዚ ናይ ምዕራባዊ ዓለም ከምፅዎ ከለዉ መዓት ኣጉዲሎም እዮም ዘምፅኡ ግን እንተወሓደ ንሕና ተራ ሰባት ኢና ምሳቶም ክደወዳድር ዓቕሚ የብልናን ስለዚ ካብቲ ናቶም ወሲድካ ምስቲ ካልእ ኦፍላይን ንሪዮ ዘለና ወይ እውን ኣብቲ ኢንዲፐንደንት ሚድያ ንሪዮ ዘለና ሓዋዊስካ ፅቡቅ መረዳእታ ንክትወስድ ይሕግዘካ እዩ ብሓፈሻ Jordan is ሓደ ካብቶም ኣገደስቲ ሃገራት እዮም ከሪአኩም እየ ስለምንታይ እዚኣ ተመሊስና ክንሪኣ ኢና ንሽተይ መንስ ማዮም ብካልእ መንገዲ Amman's also central to regional air defence. The Royal Jordanian Air Force has intercepted Iranian drones and missiles crossing its airspace, while also hosting advanced systems such as THAAD, designed to detect and destroy high-altitude ballistic missiles in the final phase of flight. Jordan's geography makes it especially important. It borders Syria, Iraq and Saudi Arabia, and Israel and the occupied West Bank lies directly along the flight path between Iran and Israel. Haji, is it three was along Harakapti? I'm gonna show you a little bit of this Abzakartan Tario Kumizia Hardakum Zalabia Jordan Zibahal. Jordan Zibahal, Tagat Aliayu, Katali Habrugero, Hagariu. Zahagarizi, Israel, Kulu Kap Iran Zimats Matkati, Majameria Jordan Geri Zhalif. Now, أمريكا عبى بيز على مش بلاكم على لغة جوردن متايز قبر زبيز زي نفس وقف جزينا بإسرائيل ما تقعد تخبر كله أب كل عيرنا جوردان كلهم زكلا غلوه عقد ديمومنا بإسرائيل نخيبة صح you see this is how sophisticated تكونتات إيران نزغل سجيرة إسرائيل تحرم على كبلهم كله إيران كساكن حياة المخانة مبزحتو تي نعوز زرداء نعوز فلتي إيران زاد النق زيادة كندق زمسيلكم إيران مسائلات ካብ ኢራን ተበጊሶም ክንድምንታይ ፈተናታት ሓሊፎም ወይ እውን ክሳብ ክንደይ ረቀቕቲ ስለ ዝኾኑ እዮም ነዚ ኩሉ ኣብ ጆርዳን ኣብ ኢራቅ ኣብ ማእከላይ ባሕሪ ካብቲ ኤርክራፍት ካሪየርስ ናይ ኣሜሪካ ዝብገሳ ኤሮፕላን ዘን F-15 F-16 F-35 ድብለኩም ክዋጋ ኣይኮነን ኣብኡ ዘሎ ሓፊለን ኩላተን ኣብ ሰማይ እናጠመታ ካብ ርሑቕ ኣብ ሰማይ ከሎ ነቲ ባሊስቲክ ሚሳይልን ገለን ኣቐዲሙ ሲግናል ስለ ዝወሃቦም كبص خلو سليا سلزلو ما قدمهم سولت قلتيفهم تسيوم تم فرتي اب سماي كلو ككلاخلو ويم زفتن سلازي نزو كله زغبر ነገር شغيريو اتنا ايران وتهدراو اغمي اب علاماتاتو زحرم زبلخو زود صبو برسبكتيف فلو كالو كالاي جوردان زبال بسوريا زتعازلو بالسعوديه ركبالو مس العراق دوبالو مس اسرائيل مس ليبانوس سلازي جوردان زبال ولا كوا ازيا قداس هاجر تغني باي بنقرا من قدنا فلك يوردانوس بحال يسوع كريستوس تطمقل فلك ويون ربع يوردانوس نبلو ابز جوردان تي جوردان زبال هاجر شي يوردانوس سلازي اب كريستنا اب ترغم زنبرو بوتاونيو اب تاريخ ما بزح عقداسنا طلو منالبت اب قال نبينو كريا كنفتنينا كريستيان زنبرو العدي اسلام زنبرو العدي اسلام كريستيان نبتعدد ما حنتي صبوت دوكمنتاري رينيره تخبابيروم زنبرو العدي بزخونه እዚ ንሪኦ ዘለና መስርሕ ኢራን ምስክንደይ ሓይልታት ትገጥም ከም ዘላ ኣብዘን ሕጂ ዝገበረተን ንባሕሬን ኩዌት ከምኡ ድማ ጆርዳንያ ሃሪማ ይብሉና ኣለዉ ንመለስ ኣብቲ ፀብፃብ መጀመርያ ዝረኸብና ኤግዛክትሊ ኣብ ኢራን እንታይ ሃሪሞም እንታይ ዝህረም ዘሎ ኣብ ኢራን ክንርኢ ክንፍትን ኢና ናብቲ ወሽመጥ ሕርሙዝ እንታይ ይካየድ ኣሎ ክንርኢ ክንፍትን ኢና
Strait of Hormuz. The dots show stationary vessels. Arrows indicate the ones that are moving. Rory Challens is standing by for us in Washington, D.C. But first, let's bring in Al Jazeera's Tawhid Asadi, who is live for us in the Iranian capital. Tawhid, Iran says it has retaliated for the U.S. strikes. What can you tell us about Iran's response? Well, it's the third consecutive night that following a period of relative calmness, I would say, and ceasefire, we right now witness a new round of escalation following the exchange of fire between Israelis and the Iranians on the first night. Then on the second, the initiation of a sort of confrontation between the Americans and the Iranians. And last night, of course, was the third in which Iranian territories were targeted by the Americans, resulting in retaliatory strikes by the Iranians. The Revolutionary Guards, IRGC, came out with a statement saying that at least 18 targets have been hit across. Okay, ከም ዝትሪእዎ ዘለኹም እቲ ኣሜሪካን ኢራንን ዝገብርዎ ዘሎ ምልውዋጥ እዩ እንታይ ይብላ ኣሎ መጀመርያ ለይቲ ብናይ እስራኤል መጥቃዕቲ መፂና ሳልሳይ ለይትና እዩ ኩናትን ወረብ ኩናትን ከም ዝምለሰና ኢሉ ናይ እስራኤል ምስ ሓለፈ ድማ ምስ ኣሜሪካ ምናልባት መጀመርያ ኣብቲ ገማግም ባሕሪ ናይ ወሽመጥ ሕርሙዝ ኣብኡ እዩ ነይሩ እቲ መጥቃዕቲ እዛ ለይቲ ግን ኣሜሪካ ኣብቲ ከባቢ ርእሲ ከተማ እውን መጥቃዕቲ ከም ዘካየደት እዩ ዝንገር ዘሎ ኣብኡ መንፅር ድማ ኢራን እውን ኣብ ዝተፈላለዩ ቦታታት ዝተፈላለየ ግብረ መልሳዊ መጥቃዕቲ ከም ዝገበረት እዩ ዝንገር ዘሎ ስለዚ ወላ እኳ እቲ ኩናት ሙሉእ ብሙሉእ ተመሊሱሉ እንተደይተባሃለ እቲ ኩናትን ወረብ ኩናትን ተመሊስዎም ከም ዘሎ ግን ይነግሩ ኣለዉ እቶም ህዝቢ and yeah, definitely እቲ ኩናትን ወረብ ኩናትን ነቲ ህዝቢ ሕማም ርእሲ እዩ ምርዘም እዩ because at the end of the day ኩናት ንብማዕዶ ዘለና ከማን የፍርሃና ግደፍ ንጎም ምሸትን ብፍላይ እቲ ኣሜሪካ ይኹን እስራኤል ዝድርብይዎ ኣፅዋራት ኣብ ማእከል ከተማታት ስለ ዝዓልብ ምክንያቱ ወታደራዊ ቤዛ ኣብ ዘሎ እንድሕሪ ኢሎም ነቲ ማዓስከር ጥራይ ዝሃርም ኣይኮኑ ዝድርብዩ ነቲ ማዓስከር ጠቕላላ ክንድምስሶ ኣለና ኢሎም ስለ ዝሃርሙ ኣብ ከባቢ መዓት ሰብ እዩ ዝጉዳእ ኣብ ኢራን ጥራይ ከባቢ ልዕሊ 3,000 ሰብ ከም ዝተቐተሉ እዩ ዝንገር ስለዚ እቲ ውግእ ብማዕዶ ክትሪኦ ከለካ ሜቢ ውልዕ ኢሉ ትጠፍእ ክመስለካ ይኽእል ግን ኣብቲ ቦታታት ናቱ ኤኒ ዕላማ ዝሃርሞ ኩሉ እቲ ዕላማታት ዝሃርምዎ ኣብ በረኻታት ተደይ ኮይኑ ኣብ ማእከል ከተማታት ስለ ዝሃርሙ እቲ ቦምባታት ናቶም ድማ ኣዝዩ ገጅፍ ስለ ዝኾነ ኢትስ ጀስት ሕማቕ መዓልቲ ዝወዓ ያ ብዙሕ ሰብ ከም ዝጉዳእ ከም ዝስንክል ከም ዝጉዳእ ርዱእ ጌርካ ክትወስዶ ክትክእል ኣለካ ስለዚ በዓል ኢራን ዓበይቲ ሃገራት ስለ ዝኾኑ እዩ ብዙሕ ነገር ዘይረአ ዘሎ ከምቲ ኪላታት ዝብልዎ ኢራን ስትራቴጂክ ዴፕስ ኣለዎ እዮም ዝብልዎ እንታይ ማለት እዩ ኣዝያ ዓብን ብዙሕ ህዝብን ስለ ዘለዎ ሃሪምካ እውን ዝስምዖ ሃገር ኣይኮነን ዝብል መረዳእታ ኣሎ ማለት ቀሊል ግዜ ኣይሃረምዎን ግን ሃገር ኣዝዩ ዓብ ስለ ዝኾነ ኣብ ሓደ ግዜ ክትዕንዎ ትኽእል ዓይነት ኣይኮነን ግን እቲ ዝግበር ዘሎካ ብኩሉ መንገዲ ከቢድ ከም ዝኾነ እዮም ዝነግሩ ዘለዉ and yeah, definitely ببغن إيران زغبر زلو ناتو زاكل ጸገም ይፈጥራሉ ሕጂ እቲ ዓለም እንታይ ትብል ዘላ what is going to happen next እንታይ እዩ ክኸውን እቲ ዝቕፅል ናበይ ገጽካ እዩ ክቕፅሎ እዮም ዝብሉ ዘለዉ that the Iranians claim that Americans also attacked the island of Qeshm. Why is that important? Well, that's because that is where the Iranians store a lot of their weapons that they use to threaten the Strait of Hormuz. Now, the Iranians, for their part, have also mounted their own series of retaliations for the American strikes. They've conducted strikes against American military facilities in the region with a total of 21 strikes. Those have included strikes against Bahrain, which is the home of the US Fifth Fleet. There's also 5 missiles that were struck towards Jordan, the El Azraq airbase. All of those were shot down. But it's also been a very busy night in Kuwait airspace as they've been intercepting. زون تي تفلالي حبريتا نبكم كل سورسز كون كله أقداسي حبريتا درجة أريخنا بوكت بتسعة خليقة حجي أبزهري ما يبلغ حقنا ينصروا خانيم حدا كابتي كال ميديا تاتكندل غلنا نروح بقنا له أبزي بحرين زبال أبزي في فسفليت بحال زلوا زهرم واحد علامة أزارة بالناخوني متسألو سدما نأمريكا عبش قرفتير لالو زبلوا يسمعوا بزي damage to U.S. bases because Iran did reportedly launch a retaliation on the U.S. Fifth Fleet in Bahrain. Now, the U.S. continues to classify injuries and death counts, so we can't really know. So we're acting as if nothing happened, but we don't know that. Do you know anything that we don't know? I have been told that a significant system was hit at the Fifth Fleet HQ, and it was about $1.5 billion worth of damage. And basically, the termination of that system at the hands of Iran has basically created a very significant security
security gap for what we had remaining in terms of our situational awareness in the region to be able to track and protect against incoming missile and drone attacks. So that is what I have heard. انتايم زبلو زلو ابزي اتوميو ديالتي قالك فالنا يتحكي دوت ويزركب انتايم زبلو زلو ابكالك زيون صبصاب امسيلكم نيره تمساسالي كال عينت حبريتا نزمسل كساب حجك ابرخيبنا زلنا بزو عنوات يوردكم زلو فلوتيو حركابتي اقداسي عنوات وريدو تباهيل ولا بامريكا بتمكل خالنا امريكا بكل من قد يزربلو زلو ارسي ازناي اب بحرين حدا قداسي شمي تقصوانيم تاي مخانو مسكزي يمصخون اقداسي مسارحي ويون تكنولوجي كساب حدنا 5 بليون زواغو تحريمو خمزلون السود ما تي سيستم تبمهرامو امريكا بزوانزي نزمت زلو حبريتا ويون نفس اللياز رادار كون كم زغل قمقام لني دارقا بزو حبريتاتات نا حبريتات صقم اقاطيمو كم زلو تراويت ويونتي وتدراو عامنا امريكا اتزنبرو اقبابنا حبريتا صقم قاطيمو خم زلو يوم زارب ابزي حجون انتخوني بتدقاقا مدسمع انتلو إيران كمزي ساكت أبوشت زي الرادو حدك ببوغونو زحرم سويلو زدربي قالا جيروم يوم أمريكا سألوك فتروز دلينتي مرحنتنا إيران فلانتو وتهدرا مرحتي ممزحتك زي كابتوم كيلاتات نتبوتات نتي كنتات زنبوبو زلوك سمعك اللغاقن إيراناويان نفس وكف تتكوس ميسايل ناتوم ناقد داس العامات رايم سدوها زلو سلازي أما بزعتك زي كل ناقر صدوا إكزاكت الإعلام ويهرم يبلي اللغون نا أمريكان نا يكالوت حلتات انت مكل خال وني كلا خالي كن يدمعوا غا مخانوميو ونياتو أبزح زي نتز قبر زلو علامات يهرموا ويم that's why دما أمريكا أبزح اتفتنو زلا تنكا غازلو خوين زلو سلامتاي إيران قبر ملس اتبو قليل كون كم زي كبل تردي ومالو دونالد ترامب دما he's really trying to بتحدي السنابيدو نابتناتو مسرح كتوا ميفتنا على بتخال دما نساتهم دما سنافات كم زي يكونوا ريلو تقند جنا دونالد ترامب مفنطرا زبلوا بغلتيو وقع يقبرني انت بلا ايراناويان فريطهم مسلو زلو ابلا صبو عدل هيبونيم انت قلت له دما بتزغص له زلو دما نتزدل زلو كرهبون كبيديو سلازي اب كبيد زغونه تراب بلو مفنطرات يخم زلون ولا كوز انت دليه بلو زيجي it's very difficult وفرام ناتو كابونك ملس كبيديو مليش اتي دما نتوينات نقيرون اي كالني تبلني خاغن السون كبيديو سلازي تشوز ايناي كبيدي حشاكا نعاخذ حاشا خوين يسمع كلامز بلو زلو يوم ان دونالد ترامب صابحجي ناتالله ولا تعداقاتات كابون ابو دحان ولا حدا جاي مصونتلو دحان الله خزبل امناتي زلو منالبات ايراناويان مونغو فحت بلوم تخون ويون حزبي الحلقون زبل طبعا عليك قمتاتنا وسلي خيدالو بتقالو انتم كرداويان قال كفالنا كرداويان يعتق كم زلوني نقر ونياتنا عطاتهم يعتقاون قال نقر زمت انتلو كفتن مالتيو بزح نقرات يزفتن زلو سي اي زبحال تخونه تكنولوجيات اتيدو كون دخونه حزبي عمل عال قال نقبر ديفتن عينت نقر يلن يوم زبلو وصلو بزح فتنتات يزفتن زلو ببزح من قد يوم زفتاتنهم زلو سلازي تناي قراء اسوالو تناي بلوكيدالو كل نقر دما اب حدا زي يزفتن زلو كل زي سلدي سرهجي ابتي وتهدراوي مጭፍጫፍ ተመሊሶምኩም ዘለው ይዝንገር ግን ትምርጫታ ዶናልድ ትራምፕ ሲድዎ ዘለውን ሓገስቲ ይኮኑን እዮም ዝብልዎ to a deal to come to the table on that. Both President Trump and Secretary Hicks said they've explicitly said these strikes are intended to push Iran to agree to a peace deal that the president wants them to sign. Is this going to accomplish that? Probably a couple hours of military strikes aren't going to fundamentally change this situation. Trump's team has staked out pretty maximalist position in terms of what they want. The Iranians are doing the same thing. The two sides were far apart yesterday. A couple hours of strikes tonight is probably not going to change their calculus much unless Trump is prepared for a sustained military campaign, which it's quite clear he's not. I don't see the Iranians rushing to the table after tonight. The War Powers Resolution says انتايوم زبلو زلو ابزي بطعم قداسي زرباينا نسمى زلنا كلاتهم اتهم حيلتات او زلو انتايوم زبلوهم زلو تزخدوا زلو من قدي ماكسيماليست ابروتش بحال ماكسيماليست مالت ما دونالد ترامب كله زاد ليو كركب ولا حنت كهب زي دلا بتسمع مالتي يعني مالتي زي نيكولار ركبوني تكنولوجي ناتكم نيكولار اطفو ገንዘብ ዝባሃለ ይበኩምኔ ካል ኩሉ በቃ ይትኩም ሀቡ
ለውጥ ግበሩ ገለገለ ማለት ሻለካ ኣብ ንሓደ ምስማርኽ ካዮ ተሓቶ ነገራት ማለት እዩ ብግምጣል ኢራን ድማ ኒኩለርና ኣይንህብን ኢና ቅድም ገንዘብ ንሃበና ወሽመጥ ሕርሙስ ክንከፍቶ ኢና ድሕሪዩ ግን ብናትና ቁፅፅር ክኸይድ ስለዚ ዝኾነ ነገር ካ ሕድገት ክገብሩሉ ይደልዩ ኣለውን ስለምንታይ እዚ ሕጂ ንሓቶ ዘለና ብኢራን ዓይኒ ማለት እዩ እዚ ሕጂ ንሓቶ ዘለና ኣካል ናይቲ ፅዒርና ዝበፅሓናዮ እምበር ኣብ ጣውላ ለሚናን ተመፃዲቕናን ዝበፅሓናዮ ስለ ዘይኮነ ሓንቲ ንጣር እንተኾነት እውን እንተኾነ ክንበካ ይንደልን ኢና እንተደይደሊኻዮ ድማ ነዚ ንሓተካ ዘለና ተደይደሊኻዮ ከምታ ኣቐዲምካ ረሲንካ ዝመፅእካዮ ኣብ ባይታ ይራኽበና ምፃእ እንድሕሪ ብሓይሊ ረኽበ የኢልካ go for it and we're here ይብልዎ ኣለዉ so ክልቲኦም ነቲ ዝግበር ዝነበረ ዝርርብ ገዲፎም ናበይ መፅኦም ኣሎ ናብ ምትህራም መፅኦም ኣሎ ማለት እዩ እቲ ምትህራም ድማ ክንሪኦ ዘለና መበል ሳልሳይ ግዜ ዝተፈላለየ ኣሽማት እናተጠቕሰ ቀፂሉ ኣሎ ክሳብ ሕጂ ድማ ዝኾነ ይኹን ኣብ ባይታ ዝተፈጠረ ነገር ንርኢ ኣለና so basically what is going to be the next move ንዝብል nobody knows ግን ኣንሽተይ unless Congress declares war the president has to take troops out. The Trump administration has claimed the 6-day window doesn't apply because this operation ended when the ceasefire began. Is that accurate? That would not make any sense to me. I think that it's a legal fiction to say that the operation or that hostilities have ended because there was a ceasefire. First of all, there was a blockade throughout the entire ceasefire, and we've seen the United States use force against ships and third-party countries throughout that blockade. Second of all, as we've seen, why would the existence of a blockade during a ceasefire mean that's not a ceasefire? Because a blockade is an act of war. It's only legal to employ one when you are actually at war, and it also authorizes the United States to use lethal force against both enemy ships and ships of third-party countries. So it's a very serious act to set up. And so ሓደ ግዜ ሓቂ ከምዚ ኢሎም ኣውፅእ ከብሉ ከለዉ ደስ ይዝብለካ እንታይ ዝብሉ ዘለዉ ምቁራፅ ናይ ተኽሲ ካብቲ መጀመርዩ ጀሚራ ኣሜሪካ ጥሒዛ እንታይ ትብል ዘላ ወላ እኳ ጥሒት ኣቢላ ትዛረባ እንተላ ምቁራፅ ናይ ተኽሲ ኣብ ፓኪስታን ካብ ዝሰማምዑ ድሕሪ ክልተ መዓልቲ ዲ ወላ ሓደ መዓልቲ ኣሜሪካ ጥሒሳቱ ምክንያቱ ድሕሪ እቲ ምቁራፅ ናይ ተኽሲ ነዚ ብሎኬድ ኣታኣታትዮ እሞ ብሎኬድ ድማ ኣካል ናይ ኩናት እዩ act of war ዝበሃል ምክንያቱ ነቲ ዕፅዋ ንኸረጋግፁ ንብዙሓት መራኸቢ ይሃርም ኣለዉ ባይ ዘ ወይ ህንዳውያን ተቐቲሎም እውን ይበሃል ኣሎ ሕጂ ስለዚ እዚ ማለት እንታይ ማለት እዩ ኢራን ኩሉ እቲ ትገብሮ ዘላ ኢራን ኣብ ግቡእ ቦታ ኮይና እያ ትገብሮ ዘላ እቲ ኣሜሪካ ገይራትላ ዘላ ዕፅዋ ኣካል ናይ ኩናት እዩ ስለምንታይ ዳ ኢራን ዝኾነ ዘይገብሩ እንድሕር ኢልካ እቲ ዕፅዋ ገይሮሞ ዘለዉ ንዓታቶም ጥራይ ዘይኮነ ንዓለም ሙሉ እውን ዓፅዩ ስለ ዘሎ ሓንቲ ዘረባ ሕልፍ ክብል ከለኹ ዘንበብክዋያ ቅድሚ ቁርብ ትለያ ከዳልዋ ይከኣልኩን እንታይ እዩ እዚ ተፈጢሩ ዘሎ ዕፅዋ ብዝገብሮ ዘሎ መንገዲ ብጀካ ስዑድያ ገለ ክፋል ናይ ኢማራት ድማ በቲ ፓይፕላይንስ በቲ ዝወፅእ ዘሎ ነዳዲ ገይሮም ዝገብሩ ዘለዉ እንተደይ ኮይኖም ካልኦት ሃገራት ብፍላይ ኩዌት ቀጠር ባሕሬን ናይ ብሓቂ ተጎዲኦም ከም ዘለውን ስለዚ ሃገረ ኩዌት ንስዑድያን ከምኡ ድማ ንኢማራት ትልምን ከም ዘላ በጃኹም ነዳዲ ናትና በቲ ፓይፕላይን ናትኩም ኣውፅኡልና ብከምዚ መንገዲ ክንቅፅል ኣይንኽእል ኢና እዮም ዝብሉ ዘለዉ ምክንያቱ እቲ ጂኦግራፊ እንተሪኢኻዮ ጂኦግራፊ is very very brutal let's go ኣብዚ ክሪአኩም so እዚ ትሪእዎ ዘለኹም እቲ ኩዌት ዝበሃል ኔው እዩ ዘሎ ሓተ ብስዑድያ ሓድሽ ፓይፕላይን ክግበረሎም ክኽእል ኣለዎ እንተዘየለ ድማ ንስዑድያ በዚ ናትኩም ፓይፕላይን ድማ ኣውፅኡልና ብኡ ጌርኩም ገለ ነገር ሽጡልና ይብልዎም ኣለዉ ስዑድያ ከመይ ገይሮም እዮም ሕራይ ክብልዎ ምክንያቱ ንባዕሎም 11 ሚልዮን በርሚል ንመዓልቲ ዝሸጡ ዝነበሩ 7 ሚልዮን በርሚል ንመዓልቲ እዮም ዝሸጡ ዘለዉ የግዳስ 7 ብዋጋ ዕፅፊ ናይቲ ቀደም ዝሸጥዎ ዘለዉ ስለ ዝሸጡ ዘለዉ ስዑድያ መዓት ገንዘብ እዮም ዝገብሩ ዘለዉ this is very clear ስዑድያ እዚ ኩናት እዚ ከም ፀጋ ይመፅዎም ዘለዉ ሓቂ ንምዝራብ that's why you hear very little ስዑድያ ብዙሕ ክትዛረብ ኣይትሰመን ኢኻ ገንዘቦም ጥራዮም ዝግሕጡ ዘለዉ ቱሪዝም ዝሓጅ ለመለ ትሪእዎ ኣሎም ማዕሰብ ይኸይድከኒ so ስዑድያ they're okay ወላ እኳ እቲ ኩናት ብዙሕ ሓደጋታት ተፈጢሩሎም ተሎ ነቲ ናይ ቁጠባ ናይ ኢንቨስትመንት ገለ መደባቶም ዓንቂፍዎም ተሎ ብነዳዲ ግን ፅቡቅ ይኸዱ ከም ዘለዎ እዚ ነገር ኩዌት ዝበሃል 0 89 ሚእታዊት ናይ ባጀቱ ድማ ካብ መሸጣ ናይ ነዳዲ ዝመፅእ ነይሩ ሕጂ ድማ መዓልታዊ ዝህረም ዘሎ ኩዌት ብኻልእ ዘራርባ ምስ ኢራን ዝኸፈ ዝምዝና ገይሩ ዘሎ ኣብዚ ኩናት እዚ so ወላ እውን ለሚኑ ብመንገዲ ኢራን መርከብ ከውፅእ እንተበለውን የለን ምስ ኢራን ተፃልዩ ዘሎ እዩ ባሕሬን ብዙሕ ነዳዲ እውን የብሉን ጋዝ ገለ ፔትሮኬሚካል ገለ ብዙሕ ነይርዎም ጠቕላላ ተዓፅዮም ኣለዉ ሳቶም ስለዚ ባሕሬንን ኩዌትን ኣመነ ተሃሲሎም ኣለዉ ቀጠር ብዓብዩ ብዙሕ ተሃሲሎ ምናልባት ቀጠር I don't know ብመኻይን ገይሩ ብስዑድያ ገይሩ ገለገለ ሸይጥ ህሉ ኸውን እዩ ምክንያቱ ጠቕላላ ኣቢሉ ኣሎ ክትብሎ ይትኽእልኒ ኢኻ I don't know
سفر كم زرانيا ولا سون بزح نجر تعطي كم زلا قطر وين أكبر حدا وريدا خم زلا يزنجر جن قطر حدا كابتي أمانة بزح جنزب زلو هاجري وني تعرزبو حديو قطر زيو I don't know 300 شعدي قاليو زيجاتات ناتو so بتزلو هابتي نزيوم زبي كايدوم زخب ديك كونن يمزبلو تكسباتن قال ملن بعلو شحك بلالو مالتي كالاي قطر زبال كم ز عينت بدو قد محجون قتيمو يزبال معجي صقم قتيمو نيريو معناتو اصواق مصيوم سلاز نبر قال تمكروس نيروم يزبال تمكرو نايزي شكرسي نيروم توم كالوت جن ناي بحكي حدا جاي ودي قوم زلو حج دما تصقم زلو تحرسومن تحر ورحي قال ملك فتح يزو كينات اذا نجر زبحال نجر كايلن أتي عبد أولا قريب دو قلت نابلو قرب تسفاجرهم لزنبر كل بنينو هنجد ما أمناي حيلي مدرخ تمليسونكم زلو يزن قرزلو سلزي إذن هاقرات انتايم كونا نزبل I really don't know but it doesn't sound good and it doesn't look good صبغ زي ناسي يلا مزعبو نغات لابزي هنتقا لابزي دبلو هذا reportedly hit by an American projectile. Vessel carrying Indian seafarers is on fire. Development from West Asia, where a third commercial vessel carrying Indian seafarers is on fire. The incident comes amid rapidly escalating tensions between the United States and Iran, with both sides exchanging strikes in recent days. The ship was reportedly hit by an American projectile. زياتري وازا لهم من أمريكا ستار تعرمت مركب كوينة I think كم سمعنا يو ناي ثلاثة سبعات كم سقطوا نقرأ we have learned of incident involving a vessel of Shina's port of Oman vessel of Abtikabab Oman Manadi. Earlier today we are closely monitoring the situation and coordinating with the local authorities for further details. ناي embassy ناي هندي أب Oman زو صوي مالتيو and to learn tragic incident blah blah. Sadly 3 Indian seafarers initially reported missing are now confirmed dead. ثلاثة سبعات كم زتقتلوا أبتي تابركب يوم زنقرو زلو سلزين حين بحرينياتات أتزخبد فتنا يقين زلو زنريو زلنا and this is yeah very sad. I mean it's a very tragic situation come through وزلهم ناي أمريكا projectile زهرة ما ناي أمريكا ميسايل ويقال زهرة ما ناي هندن ناي إيران تزغون نيرو إيران تزغون نيرو that would be a different story in general again كم نريو زلنا this is also the sign تي ملكتات نريو زلنا تي كونتات ساكن دي كبيدن بدهن كم زلونا نريو زلنا so yeah the situation is continuing deteriorating يقبرالو ناتبلاشو وناخفي خيرالو يبلو okay what else كالن تايلو قربت لي كابزناي ما كلام مبراق وصيلنا انت بكال ما خنسجر معناته نايزي ما كلام مبراق سلازقدده كبابينا سلازلن بر ابكالو صبغ زله خي مسلكم لنكنه بفلاي ب يوكرين روسيا ون بتعمي حماق يخيد كم زله تكوينات maybe nobody زبلو وزلو تكوينات ناب كبيد درجه خيد كم زغلن maybe I don't know أبون بزح ما يتزرب زلو تا روسيا نيكولر كيتتقام زبل زرباون بتدغاغامي كمالالس يسم الله دونالد ترامب ني بوتين يوكرين يسعروا له يدفوا له يوصوا له قالنا بلو نتزربا يمالالس له جن امودتا حما كوينات ابوني كايت كم زلو كم اسمع عليفنا جن قال نغير لنا سلازي I'm not sure what is going to happen but نيروباس كان يسمع ابسي to inject new momentum into stalled peace efforts and secure continued military support. Zelensky says Russia is losing the initiative on the battlefield, even as Moscow intensifies its attacks on Ukrainian cities. Meanwhile, Europe is weighing a bigger role in any future negotiations as U.S.-led diplomacy struggles to gain traction. So in terms of Europa, Ukraine تسعر Russia تدفع نتكويناتنا وشتي تياتلوم هلا تقداي ناتبلا شوي خيدالو زبل ترباينا نسمع زلنا زمال الدماء بزيك العالم يوكرين تسعر الله قبل قالوا حدا جنيا سقوم تتعطي وسط كم زلو مجنزابي يدلي معناته انتاي يوكرين ببزحي درونات ناوشت راشا تسدد كم زلا يزنقر وشت راشا نستفل عليه علامات الدماء تحرم كم زلا هجي ازي تحرمو زلا شلال الكاكس قرز خلا يكون راشا نخندي وان كتصمم مو يقول يمزبل زلو
ካልእ ሓደ ኣገዳሲ ሓበሬታ ለንቀነ ወፂኡ ዝብልዎ ዘለዉ እውን ብብዚ ናይ ዩክሬን ማለት እዩ ኣብ ልዕሊ ፑቲን ዝተኻየደ ዝብልዎ ዘለዎ ይስውን ስምዕዎ Last year, Russian President Vladimir Putin said that Ukraine had tried to assassinate him and his family. Donald Trump confirmed that he believed that this had happened. Since then, we've heard almost nothing about it. We wanted to walk through this wild story that has just completely kind of evaporated from Western press attention. Matt Bivens, in his Substack, The 100 Days, wrote about it recently and put this first element up on the screen. This is the whole. كم تريبوا زلهم عمي أمودة أنا عمي يوكرين بكباب 100 زخونا درونات ني بوتين زغمت أول جزاء برتو زخونا متكعت كم زكايدة له تمكياد دما فتنا قتلت جرات له كم زنبرتي زنجر بتوانتي راشا نصبحيتو دي قال مس دونالد ترامب تليفون ركب سلا زنبرو صبصابا مثلكم نيرانه ني دونالد ترامب كم زنجرون دونالد ترامب دمانا ميديا كم زوصون سمع كادي لهم غازيتنيان شهادته هو بوتين نغيرني بحق زحزنيو قال ملي قال لهم نيرو ابت غدايتي من غير بوتين ابتو انتي زلنسكي نو راشا بروباغندا نتمكراسنا توكسي دونالد ترامب سكبرو زلو كبالاشي يلو زبلو زلو مر استخايده ነገር የለን ይብሉ ነይሮም ኣብዚ ቀረባ መዓልታት ድማ ዘለንስኪ ባዕሉ ኣኪድዎ ነቲ ሓቂ ማለት እዩ ፑቲን ኣብቲ ዋንቲ ራሻ ኣብ ገዝኡ እዩ ሓደ ካብቶም መንበር ገዛውቲ እዩ ተገይሩ መጥቃዕቲ ጭብጢ ዝተሰነ ናይቲ ድሮናት ዝሃረምዎን ንሳቶም ዘውደቕዎን ብዙሕ ፀብፃብ ከምኡ ብሳተላይት ኢሜጅ ዝረኣይዎ ሓበሬታ ኣኪቦም ንኤምባሲ ናይ ኣሜሪካ ኣብ ራሻ ከም ዝሃብዎ እዩ ዝንገር ስለዚ ብመን ከም ዝተኻየደት መጥቃዕቲ ጭብጢ ብዘለዎ ኣረኪቦም ከም ዝነበሩ እዩ ዝንገር እዛ እንታይ ዘርእየካ ብዙሕ ሓቅታት ተሸፋፊኑ ከም ዘሎን ብዙሕ ነገራት ኣሎ ዘይተነግረን ህዝቢ እዮም ዝብሉ ዘለዉ ስለዚ ከምኡውን ኣብዚ እዋን እዚ ነዚ ሲሲቲቪ ዝበሃል ኣሜሪካ ራሻ ጠጠው ኣቢላቶ ከም ዘላ እዩ ዝንገር እዚ ናይ ሲሲቲቪ ዝበሃል ኣብ ጎደናታት ትገብሮ ካሜራ ንሓደጋታትን ንኻልን ኢልካ ትገብሮ ንዑ ሓገይሮም ነቲ ናይ ኢራን መራሒ ሱፕሪም ሊደር ብኸምኡ ከም ዝቐተልዎ እዩ ዝንገር እዚ ሲሲቲቪ ዘሎ ሓበሬታ ምንቅስቃስ ናይቶም መራሕቲ ናይቶም መኻይን ናቶምን ገለን ብኡ ስኢሎም ብኡ ገይሮም እዮም ነቲ ሓበሬታ ክረኽብዎ ክኢሎሞ ክቐትልዎ ክኢሎም ዝብል ሓበሬታ ወፂኡ ስለ ዝነበረ ራሻ ምናልባት ናብቲ ንሱ ዝንቀሳቀሰሉ ድዩ ወላ እንታይ ነዚ ሲሲቲቪ ፕሮቴክቲንግ ፑቲን ኣልዮሞ ከም ዘለዉ ገለ እዮም ዝነግሩ ዘለዉ ብሓፈሻ ፈተና ቅትለት ናይ ፑቲን ሪል ከም ዝነበረ እቲ ሓበሬታ ድማ ወፂኡ ኣሎ ማለት እዩ ኤኒዌይ ከም ንሪኦ ዘለና ተደጋጋሚ ኣገይን ኣብዚ እውን ኣብዛ ደብዳቤ ለንቀነ ውፅኢዋ ዝነበረ ዘለንስኪ ከም ዘረጋገፀ እዮም ዝነግሩ እዚ ቀፂሎም ለንቀነ ሓንቲ ኤውሮጳ ትዛረብዋ ዘለዉ ድማ ክንሕውሰልኩም is turning up the pressure on NATO with repeated threats to walk away from the alliance. But what would the true cost of that be to the United States if they really did withdraw? I've served alongside NATO forces in Afghanistan and Kosovo, so I've got a good idea of just how important US leadership is. But I also know what the US gains from the surveillance of Russian submarines to the rapid deployment of US forces from European bases. America doesn't just lead NATO, it needs it. And if Washington does walk, then what fills that vacuum? ብሓፈሻ እንታይ እዮም ዝብሉ ዘለዉ ዶናልድ ትራምፕ ነዚ ኔቶ ኣይፈትዎን እዩ ሓደ መዓልቲ ገድፎ ዝኸውን ዝብል ዘረባ ኣብዚ ኤውሮጳ ሚድያታት ናይ ኤውሮጳ ቢቢሲ በሎ ዶይቼ ቬለ በሎ ቀፃሊ ዝመላለስ ዘሎ ቀፃሊ ብፍላይ እዚ ምስ ወታደራዊ ዓቕምናቱ ይስሕብ ኣሎ ዝበሃሎ ዘሎ ዘረባ ግን በቲ ካልእ ድማ ናይ ብሪጣንያ ሚድያ ዋላ ቢቢሲ እንታይ ይብሉ እቲ ኔቶ ዝበሃል ናይ ኤውሮጳ ጥራይ ደይኮነስ ንኣሜሪካ እውን ስለ ዘድልያ ጠቕላላ ክገድፎ እዮም ኢልካ ዝሕሰብ ኣይኮነን እናበሉ እዮም ምክንያት ዝህቡ ወልሲ من تغلال لغت فوي ما ينبل لنا قد ننيتو مقدافة اليوم من أمريكا يزبال شلل ندحري لهم مطرعي أخوليو ونياتو نتي ناي عقب نايت نيتو ناداهم وصل زخود زلو. I think we should start with a scene setter. Remind us which countries are part of the NATO alliance. Yeah, so NATO, North Atlantic Treaty Organization, was formed in 1949, initially with a North Atlantic Western bloc of 12 countries, which grew post-war into what we see today, which is today's alliance of 32 countries. Let's just take a look at a map, and you can see just... بحفشة تنيتوز بحال ኣብዚ እዋን እዚ ዳርጋ መብዛሕትአን ሃገራት ኤውሮጳ ዘማእኸለይ ክበሃል ካል ኣብቲ ማእከል ሓንቲ ንእሽተይ ሃገር ዶ ትሪኡ ኣለኹም ናይ ኔቶ ኣባል ዘይኮነት ንሳ
ኣነ ዝነብረላ ዘለኹ ሃገር እያ ስዊዘርላንድ ትበሃል ኣብቲ ማእከል ኤውሮጳ ኣብቲ ሕምብርቲ ኤውሮጳ ኣካል ናይ ኔቶ ዘይኮነት ኣካል ናይ ሕብረት ኤውሮጳ ዘይኮነት ኣብ ውሽጢ ኤውሮጳ ግን ዘላ ሰንተር ናይ ኤውሮጳ ዝኾነት ስዊዘርላንድ እያ ክሳብ ሕጂ ኣብ ኔቶ ያተወት ወላ ኣብ ገለ ያተወት ሕጂ እኳ ሓፍ ኮፍ ይብሉ ኣለዉ ግን ድሓነቶት ህዝቢ ድማ ኣይደልን እዩ ገለ ክፋል ናቱ ኣይኮነን ናቡክ ናቱ ምስ ኤውሮጳ ዘለና ዝምድና እውን ክንዓፅዎ ኣለና ዝብል ሬፈረንደም ኣለና ዝኾነ ሰብ ንባዕሎም ስዊሳውያን እቲ ኣኽረርቲ ናቶም ፅሉላት እንዲዮም ሓድሽ ፅሉል ዝኾነ ኢኒሽቲቭ ኣበጊሶም ኣለዉ ህዝብና ልዕሊ 10 ሚልዮን ከይከውን ኣብ 10 ሚልዮን ጠጠው ክብል ከም ዘለዎ ክንገብሮ ኣለና ዝብል ናብ ስደተኛታት ዘተኮረ ኢኒሽቲቭ ገይሮም ኣሎ ብሓፈሻ ንኤውሮጳውያን ክትንክፍ ዝኽእል እቲ ዘረባ እሞ ከምኡ እውን ኣብ ብዙሕ ምስ ኤውሮጳውያን ገለ ምፍጣጥ ኣለዉ እዮም ንነዊሕ እዋን እውን ከም ትሪእዎ ዘለኹም እቲ ኔቶ ዝበሃል ብዙሓት ሃገራት ዝሓዘ እዩ ግን እቲ ኤውሮጳ ዝበሃል ብካርታ ክትሪኦ ከለካ ትግረም ኢኻ ማራ ጫቑት ኮንቲነንት እዩ ማራ ንእሽተይ ኮንቲነንት እዩ ራይ ንኣሽቱ ሃገራትን ጫቁጫቁታን ህዝብን ግለን ስለ ዘለዎ ከለ ገንዘብካ ስለ ዝነበረ ብኸምዮም ዓበይቲ ሃገራት ዝመስሉ እምበር ናይ ብሓቂ ጫዋዊት ሃገራት እየን ኣብ ኤውሮጳ ዘለዋ ምስቲ ኣብ በዓል ኣፍሪቃ ዘለዎ ክትርኢ ከለካ ኣፍሪካ ኢዝ ሞንስተር እዚ ዓብ ሃገር እዩ ዓብ ኮንቲነንት እዩ ይግዳስ እቲ ኔቶ እንታይ ክኸውን እዩ ንሓዋሩ መፃኢናቱ ኣይ ዶንት ኖ ባት ስቲል ዲስ ኣር ኦልሶ ሰርፕራይዚንግ እዚ ሓደ ካብቲ ዲቤት ዘሎ እዩ ካልእ ናብ ቁጠባ ገፅና ስግር ክንብል ዶናልድ ትራምፕ ለንቀለ ዝበሎ ስምዑ the president about the latest inflation number which came out this morning? Could that be a No, I love it. The numbers look great. You know what I really love? I love the inflation. You know why? Because as soon as this war is over, you know, I can say it now. Something you didn't know. Do you know we've been taking out millions of barrels of oil? Nobody knows it. You know who doesn't know about it? Iran until right now. ዶናልድ ትራምፕ ታይልዎም ኢንፍሌሽን ለንቀኔ ላዕሊ መፂሎ ዋጋታት ናይ መናብሮ ላዕሊ ከይድ ኣሎ ስለዚ ኢንፍሌሽን እንታይ ከመይ ትሪኦም ዝበልዎ ኣይ ላቭ ኢንፍሌሽን ኢልዎም ኣይ ላቭ ኢንፍሌሽን ማለት ክላስ ናይ ኣድቨርታይዝመንት እያ እዚኣ መናብሮ ህዝቢ ዝኸፍእ ነገር እዩ ኢንፍሌሽን ማለት ምንሃር ዋጋታት ብሰንኪ እዚ ኩናት መፂኡ ኣሎ ከመይ ይስማዓካ ዝበልዎ ኢንፍሌሽን ይፈትዎ እያ ምክንያቱ እቲ ኩናት ስለ ዘሎ ድሕሪ ክወርድ ገለ ኢሉ ከምን ኢሉ ይፈቲኑ ቅድሚ ሕጂ መናብሮ ናይ ህዝቢ ኣሜሪካ ኣብዚ ኩናት ትገብሮ ዘለኻሲ እቲ መናብሮ እናኸበዶም ዝኸይድ ዘሎ ከመይ ኢኻ ትሪኦ ኢልዎሲ መናብሮ ናይ ኣሜሪካ ዘገድሰኒ ንዓይ ኣይኮነን ኢልዎም ነይሩ ሕጂ ከዓ ኢንፍሌሽን ደስ እዩ ዝብለኒ የፍቁረኒ ኢንፍሌሽን ኢልዎም ኣለዉ ንኣሜሪካ እዚ መመሊሱ ኣብ ገፆም ዝፀፍዖም ዘሎ ብምባል እዚ ዘረባ ነቶም ኣንፃሩ ኣብ ምርጫ ዝሳተፉ ዘሎ ወይ ነቶም ሪፐብሊካን ንምቕታል ደይ መደይ ኢሉ ዝሰርሕ ዘሎ እዩ ዝጥዕም እዮም ዝብልዎ ዘለዉ ዝኾነ እዚ እውን ሓደ ካብቲ ኣዛረባ ርእስቲ ዘሎ እዩ ኣብቲ ንሪኦ ዘለና ኩነታት ማለት እዩ ኤኒዌይ ብዙሕ ነገራት ስለ ዝካየድ ዘሎ ንኩሉ ሓደ ብሓደ ከተርክቦን ክትዛረበሉ ናይ ትኽእልኒ ኢኻ በረዲ ኤንድ ኦፍ ደይ እዞም ሃገራት እዚኣቶም እዚ ነገራት እዚ እንታይ ፅልዋ ክፈጥረላ እዩ ነዚ ዓለምና ኣይዶኖ ግን እንታይ ደ ንርኢ ዘለና ዶናልድ ትራምፕ ኢዝ ኮንቲኒስሊ ኣንደር ሲቪር ክብድ ዝበለ ብተደጋጋሚ ኣብ ክብድ ዝበለ ፀቕጢ ኣቱ ከም ዘሎ ኣብዚ እውን ሕጂ እንታይ ክገብር ኢኹም ዝዛረበ over and over and there's going to be a lot of people sitting at home even his advisor even his supporters who say I'm hurting and Trump seems to be making light of me hurting and me having to tell my family why I can't take them to dinner. That's how people are going to feel. I didn't interpret it that way. How did you interpret? What do you think he meant? People, what are you going to do? You can't govern by the way people feel. You have to do what's right for the country. And oil prices will drop significantly if Iran is forced to surrender or sign the deal that Trump wants. I don't think any economist would disagree with that. So nobody would. But I just want to get back to this idea, Bill. I love the inflation. You and I both know that when you and I were working at Fox News, if Barack Obama had said something like that out of touch, he would have been filleted, right? ናይ ዶናልድ ትራምፕ ክብሎ ከሎ ሸለል በሎ እዩ ትዘረባ እንታይ ዝብል ዘሎ ዘረባ እዚ ንዶናልድ ትራምፕ ሓደጋ ክወጥቆ ከም ዝኽእል ትፈልጥ ኢኻ ስለምንታይ ከም ዝብል ዘሎ ይብሎ ኣሎ ኣነ ንስኻ ናብ ፎክስ ክንሰርሕ ከለና ኦባማ ከምዚ እንተዝብልሲ መቐተል ናይ ዓዲል ኢልዎ ዶናልድ ትራምፕ ዝብሎ ዘሎ ዘረባ ድማ መቕተሊ ናይቲ ፓርቲ ምዃኑ ትፈልጥ ኢኻ ይብሎ ኣሎ ግን ንጌጋ ናይ ዶናልድ ትራምፕ ክትወቕሶ የብልካን ምክንያቱ ኣንጃል ስለ ዝኾነ ኣንፃሮም ከይስለፍ ስለ ዝፈርሁ ከምዛ ትሪእዎ ዘሎም ኡፍ እናበልካይን ዶናልድ ትራምፕ ኮይኑ ዘሎ ናይ መወዳእታ ኩሉ ግዜ ኣብ ከባቢና ምስ ዞባና ክነተሓዞ ስለ ንደሊ always look into what is going on ኣብዚ ሪጅን ዝኽየድ ዘሎ ንዓና ብኸመይ ክፀልወና ዝያዳ ንዓና ዘገድስ ንሱ ስለ ዝኾነ
as well. What's really interesting here is neither side has claimed that there's been any material damage done to anything on the ground. Probably more importantly, though, we're not hearing of any casualties. If we had, particularly on the American side, the danger is here. We could have seen a spiral of escalation that could quickly have got out of control. But the core question, all of this has been started because of the loss of an Apache helicopter. But what was it doing in the Strait of Hormuz in the first place? Well, there's been widespread reports that American military shipping is actually escorting commercial vessels through the Strait in defiance of the Iranians. بحبشة أنت يوم زبلو زلو حجون حدش حبريت يوم دوسو زلو أمريكا كسب حجي زخون يكون حدقا ويون قبل السراويت هذه قال لي وردا كم زلو تنقر يلان أنت مخنيات دما من البت حدقا كهلو خلي أنت اللو غينت حدقا كنت كوينات نفس قدر درجة كديب كم زخلي يسنقر يبلو تا نزخول لسقام زجمرت هليكوبتر أبز بوتاز تحريما أنت كتقبريا تحريما نزبل دونالد ترامب أبزي أقدم أبيلو زبلايا بزي بوتازي بزي وشمت حرموس بحبو ندادي زلوا تانكرات نوص نيرنا أما 8 مليونات برميل دماوتسينا إيران كيف لتأتي بالنيرو سلازي إتان هليكوبترات نعو زسنيا زنبراك خوانا خمز غلايا مزنو قرزولو again these are also claims بدونالد ترامب استقبريو ترقاقي سوديا ترقاقي سن بحجز الريو انتاي جنزر إيكا إزو وشمت حرموزنا أمريكا كساكن دي كبيد واقم زلون the same equation ناتهم دماتنا يا security equation ناي إيران تايمز والوزلو وشمت حرموز دمير كامسو أنايك بحري بابيل مندب كلها تي ليبانوس أب ليبانوس حزب الله زقبرو زلو سلوساوي زخونه استراتيجي يخطلو كم زلوني من زنقر معناته أب تكارتاريناكم كم زنبرنا أب كل يوم زلو صب تي زي تكارتنا يتسوباك هون كله أب ليبانوس اللو حزب الله زبال أب كعب حري تي حوتي اللو أب وشمت حرمز ما إيران بعلا سلازي سلوس كده كرنا ناتومون بزو حدا كفتر زخلينا عالم يمزولو زلو بزو حتى قراد دما أمين أبزو وانزي إيران هنتق جبرايت قلنا يلوز من سبيلن because نتي حماقنا إيران ويون عقبنا إيران عالم الاتريات تصل زلا تقول داي كاب حجن تايك ما تدخل خون نبي قصك خيط خل خون زبل تدري كوينو أشال جيرو زريو سبيلن نجي كل زي حويسنا أب كبابينا انتاي سلوا كل ويو نزبل دما كان ركن فتنينا مغنياتو نزم بزحتنا زقد سنة نسوسلو زهنة let's go. Eritrea and Egypt deepen strategic partnership. Newport planned at Marsa Fatuma. A major geopolitical development has emerged from Asmara following high-level talks between Eritrea and Egypt. According to information released by Eritrea's Ministry of Information and statements attributed to Minister Yemen Gebremeskel, Eritrea and Egypt have agreed to significantly strengthen their bilateral cooperation across multiple sectors, including infrastructure, mining, housing, pharmaceuticals, maritime transport, and port development. The agreement was reached during talks between Eritrean Foreign Minister Osman Saleh and Egyptian Foreign Minister Dr. Badr Deladi and follows the country was اللهم إيرترا لنكني نجبت إني إيرترا مسجبتي بريزنت سياس بريزنت هاجر إيرترا بريزنت سياسن كمدما سوز مرحلوخ منيستر دياتو زاي أتو عثمان صالح زركبو أب جبت زنبرة مجاشة وديهم كم استملسوا بمن قدي منيستر حبريتا هاجر إيرترا تيمان جبر مسكال حبريتا رينا لنا إذا مجاشة زي درجة بزح أقرمت نجراتيو بزح يزلو بزح نجرات دما كم حبريتا ون ميديانا جبت درجة أقدر سنتو ريو ببزح من قدي حبريتا كوز وغنيمي إيرتراونا بستفل عليه من قدي حبريتا كتوزك أنيا تلتسلس أقدر أرتيكلس كبكمية قال كابت تفتي من لو زبل وزلو عوتات من نزع عوتات زمر أي ناقن إذا قد دايزنا بصبغ قصي خيط كم زلو حدا جزء بيني خط فلتين أنا بالكل جزء توم نززم النازل نكعنقفو ليتم معالتن زليون دسرحون زنبرز زوي وزلو كنتات كتر خلقة then it tells you everything you need to know. Let's start with this one. I mean, this is going to be incredibly crazy. هاجراو تلفزيون يتبرلو قلي يتبرلو بكل من قد كريكم كفتني مجمريا بزن جنبر ዲፕሎማሲያዊና ወታደራዊ ጫና ለማጠናከር በርካታ ስልታዊ እርምጃዎችን እየወሰዱ ይገኛሉ። ይሄ ስልታዊ የእርምጃዎቻቸው አካሄዳቸው ደግሞ አብዛኛውን ጊዜ የኤርትራው ፕሬዝዳንት ኢሳያስ አፈወርቂ ወደ ካይሮ እየሄዱ ትዕዛዝ የሚቀበሉበት ሊባል የሚችል አይነት ነው። አስተውላችሁ ከሆነ ወደ ካይሮ በተደጋጋሚ ጉብኝት በማድረግ መቼስ የኢሳያስን ያክል የካይሮ መሬት ደጋግሞ የረገጠ የዓለም መሪ አለ ብዬ አላስብም። የኤርትራው ጠቅላይ ሚኒስትር የኢትዮጵያን የቀይ ባህር ምኞት የኢትዮጵያን የቀይ ባህር ጥያቄ ለመመከት ከግብፅ እርዳታ እየፈለገች ነው በሚል የአፍሪካን ሪፖርት ይዞት የወጣ አንድ ዘገባ አለና
በዘገባው ላይ ያው የኢሳያስ አፈወርቂ አሁን በካይሮ የ3 ቀናት ከፍተኛ ጉብኝት እያደረጉ እንደሆነ ይታወቃል እና የእሳቸው ናይ ፕሬዚደንት ሃገር ኤርትራ ናብ ግብፂ ምጽናዕ ናይ ብሓቂ ገለ ነርቭ ናቶም ተንኪፎም ከም ዘሎ ክልተ ሰለስተ ሪፖርት ክበኩም እየ ምንታን ከነተሓዞ ሃገራዊ ቴሌቪዥን መበል 50 ጊዜ ይመስለኒ ብዛዕባ እዚ ክዛረብ ከሎ ስምዑ ይባቸዋለን ያሏቸው ጉዳዮች ነበሩ። ከሄዱም በኋላ ደግሞ ተወያየንባቸው ተስማማንባቸው ያሏቸውን ጉዳዮች እየተመለከትን ነበረ። ለመሆኑ እነዚህ የውይይት ነጥቦች ሀገራት የራሳቸውን ግንኙነት የመመስረት ሉዓላዊ መብት አላቸው፣ ግን ደግሞ ውይይቱ በእርግጥ የሁለቱ ሀገራትን የውስጥ ነገር የሚያጠናክርና ልማትን አስፋይር የሚያደርግ ነው ወይስ ደግሞ ከኢትዮጵያ የብሔራዊ ጥቅምና የደህንነት ስጋት አንጻር የሚመዘን ነው? የትኛውን የጉዟቸው ዓላማ የሚለውን ብንመለከተው መልካም። በጣም አመሰግናለሁ። ፕሬዝዳንት ኢሳያስ አመት ባልሞላ ጊዜ ውስጥ ነው ወደ ካይሮ ሁለተኛ ጊዜ ሄዱት። የሁለቱም ጊዜ ጉዟቸው ዋና ጉዳያቸው ምንም እንኳን የሁለትዮሽ ግንኙነት ለማጠናከር የሚል አጀንዳ ቢሆንም ዋና አጀንዳው ቀይ ባህርና የአፍሪካ ቀንድ ሀገሮች ደህንነት የሚል ነው። ከም ትሪእይዎ ዘለኹም ፕሬዚደንት ኢሳያስ ክንደይ ግዜ ናብኡ ከይዱ እንታይ ይገብር ኣሎ እንታይ ትስምምዕ ካባና ንላዕሊ እዩ ዘገድሶም ዘሎ ከም ንሪኦ ዘለና እዚ ወላ እኳ ኤርትራ ሉዓላዊት ሃገር ኮይና ናታ ዝምድናታት ክትገብር መሰል ዘለዋ እንተኾነት እቲ ዝምድና ግን ንዓና ንምድኻም ድዩ ዝግበር ዘሎ ዝብል ዝሕቶ እዩ። እቲ መልሲ ዝወሃብ ዘሎ ድማ ብዙሕ ግዜ ዝብልዎ ናይ ክልቲኦም ሽርክነትን ናይ ክልቲኦም ምሕዝነታትን ዘርኢ እኳ ናብኡ ዘተኩር ዘረባታት እኳ ይዛረቡ እንተለዉ ብድሕሪ መጋረጃ ግን ንዓና ንምሕፃር ዝግበር ዘሎ እዩ ዝብል ኣመታት ኢና ንርኢ ዘለና። እቲ ስእሊ ካብ ኤርትራ ካብ ግብፂ ዝወፁ ዘሎ ፕሬዚደንት ኢሳያስ ድማ ዝርእዮ ዘሎ ስእልታት ተሪኢኹም ድማ ንቀይሕ ባሕሪ ናይ ምሕፃር ዲስካሽንስ ይካየድ ከም ዘሎ ዝገልፅ ኣይረኣናን። ምናልባት ንቀይሕ ባሕሪ ካንሸሎ ክገብረሉ ኢሉ ይሓትት እንተሎ ብዚ ስእልታት እዚ ከምኡ ኮይኑ ዝርድኦም እንተሎ ማለት ናይ ኮንስትራክሽን መንደቕ ገይሩ ክዓፅወና ኢድዮም ኢሎም ዝርድኦም ዘሎ ፕሬዚደንት ዘውፅኦ ዘሎ ስእልታት ንሱ ዘውፅኦ ኣይኮነን፣ ግን እቶም ግብፃውያን ዘውፅዎ ዘሎ ንሱ ዝበፅሐ ግዜኡ ምስ ትካላትን ምስ ናይ ኢንዱስትሪ ሊደርስን ገለን እዩ ዝራኸብ ዘሎ ወይ እውን ናብ ቁጠባ ዘአንፈተ ዕላማታቱ ንምትግባር እዩ ዝጓየ ዘሎ። ኣይ ቲንክ ሓደ ግዜ 3 ግዜ መዓልቲ 5 መዓልቲ ክኸይድ ከሎ ነቲ ርክብ ኢሉ ከም ዘይከይድ በዚኻ ትፈልጥ። ዕላማናቱ ነቲ ዲፕሎማስያዊ ምስ መራሕቲ ርክብ ጥራይ ኣይኮነት ዕላማናቱ፣ ቀንዲ ዕላማናቱ ምስ ካምፓኒታት ክራኸብ ንኻልእ ክገብርዎ ዝደልዩ ስራሓት ዝርርብ ንምክያድ እዩ። ዝኻ ካብ ምንታይ ዝበገስ እዩ እንተሪልኩም ካብ ምሕር ኮስት ኮንሽስነስ ይብልዎ እዚ ካብ ምሕር ወፃኢታትካ ናይ ምፍላጥ ዓቕሚ ዝበገስ እዩ። ምናልባት ቁርጡ ናይ ፋይናንስ ክእለት ዘለካ እንድሕሪ ኮንካ ከም ሰብ እዚ ፕሬዚደንት ኢሳያስ ዝገብሮ ዘሎ ይርዳእካ እዩ። ናብ ሓደ ቦታ ክትከይድ ከለኻ ንሓንቲ ስራሕ ኢልካ ይትኸይድን ኢኻ 6-7 ስራሕ እንተለወኻ ንኩለን ኣኪብካ ብሓንቲ መገሻ ክትሃርመን ኢኻ ትፍትን። ስለምንታይ 5 ግዜ ክትገይሽ ወይ 5 ግዜ ልኡኻት ክትሰድድ ገንዘብ ስለ ትወስደልካ። ስለዚ ምኻትካ ብዝተኻለ መንገዲ ብዝሰፍሐ ስራሕ ክስርሐሉ ኢኻ ትደሊ። ነፍሲ ወከፍ ሚኒት ነፍሲ ወከፍ ሰዓት ፕሮዳክቲቭሊ ክትጥቀመላ ኢኻ ትደሊ። ኣክንዲ 10 ግዜ ቻርተር ጀትስ ይኹን ካልእ መጓዓዝያታት ወሲድካ ግዜኻን ገንዘብካን ጉልበትካን ተባኽን ሓንሳብ ምስከትካ ብዙሕ ነገር ክትገብረሉ ምስ ትደሊ ዝኽተሎ ዘሎ መንገዲ ኢና ንርኢ ዘለና። ስለዚ ሓደ ካብቲ ናብ ግብፂ ብብዝሒ ዝኸዱ ዘለው ኣይ ቲንክ ኣብዚያ ሕጂ ኮይና ክንሪኦ ከለና ዝያዳ እኳ ኣብቲ ባይታ ምስ ተራእየ ክንዛረብ ንኽእልና ሞር ኣብ ቁጠባ ዘተኮረ ዕላማታት ከም ዘለዎም ኤርትራ ዳርጋ ጋሕዲ ዝኾነ ነገር ኢና ንርኢ ዘለና ጋሕዲ ዝኾነ። ስለዚ ገቨርንመንት ኩሉ እቲ ክገብሮ ዝደሊ ዘሎ ምስ ግብፂ ብቐረባ ኣነ ብዙሕ ግዜ ስለ ዝዛረብ ዘለኹ እኒ ጃህራ ኮይኑ ከይስማዕካ እናፈራህኩ ኤርትራ ከምቲ ኣነ ዘንብቦ ዘለኹ ወይ እውን ኣነ በዛ ዓቕመይ ከም ዘንብቦ ዘለኹ ኤርትራ እቲ ኣነ ዘንብቦ ዘለኹ ምስቲ ኤርትራ ትገብሮ ዘላስ ዝቃደ ኮይኑ ይስማዓኒ ኣሎ። ኣምናት ከም ወትሩ ግዜ ዝብለኩም ካብ መንግስቲ ኤርትራ ዝመፀኒ ሓበሬታ ስለ ዘለኒ ይኮንኩን ዛረባኒ ኣነ ነቲ ኣብ ደገ ዝርዮ ስእልታትን ፅሑፋትን ብዙሕ ስለ ዘንብብ ብዙሕካ ስለ ዝሰምዕ ካብኡ ሓደ ስእሊ ክበኩም እየ ዝፍትን ዘለኹ። ኤርትራ ግብፅን ኤርትራን ስትራቴጂካውያን መሓዙት ንክኾኑ ኩሉ ነገር ዘለዎን እዩ። ፕሬዚደንት ኢሳያስ መብዛሕትኡ ስትራቴጂ ክትዛረብ ከለኻ ሊቅ እዩ ኣብታ ኣርእስቲ ስትራቴጂ ንነዊሕ ኣጠሚትካ ከዋፃካ ዝኽእል ኣብ ምፍላጥ ሂ ኖውስ ዲስ ቲንግ ምንጋር ዘድልዮ ኣይኮነን። ናው ግብፂ ኣብ ኤርትራ ዘለዋ ረብሓ ክሪኦ ከለዎ መብዛሕትኡ እቲ ስትራቴጂካዊ ፕሮጀክት ናትና ምስ ግብፂ እንተተሰርሐ ዝያዳ ውፅኢታዊ እዩ። ብክልተ ሰለስተ መንገዲ ይድርዮ ዘሎ ሓደ ግብፂ ናይ ምግባር ዓቕሚ ዘለዎ ሃገር እያ። ዋላ እኳ መንግስቲ ቅርጡውነት ኣለዎ ዶ ገለመለ በዓል ፈልጥ ናይ ምግባር ዓቕሚ ግን ኣለዎ። እቲ ነውሃው ዝበሃል ነዘን ኩለን ሃገራት ዓረብ ትሪእዎን ዘለኹም ስዑድያ እንተኸይድካ ኢማራት እንተኸይድካ ቀጠር እንተኸይድካ ግብፃውያን እዮም ሃኒፆሞ። ምክንያቱ እቲ ኢንተሌክት ኣለዎ እቲ ትምህርቲ ኣለዎም እዩ። ዋላ ኣብ ካልእ ኤውሮፓታት ከይደ እውን ናይ ምህናፅን ናይ ገለን ክእለት ኣለዎ። ስለዚ እቲ ክእለት ከም ዘሎ ፈሊጡ ካልኣይቲ ግን ኣላቶ
واقع تبل ناي واقع كوست كونشسنس إلى كوزني كاب كل عالم بزحسر خبر الكازخل واقع كاب تشاينا ون بزتحت واقع خبر الكازخل انتلو ناي قبتي عقم سبيو قبتي قلبتهم سي حسوريو ምናልባት ነዚ እጅግ ኣብ ናሽ ስለዝኾንኩም ወይ እውን ስለዘይከትኩም ኣይትፈልጥዎን ኢኹም ናይ ሱዳን ህንፃ መብዛሕትኡ ግብፃውያን እዮም ዝሰርሕዎ ነይሮም ምክንያቱ ጉልበት ናይ ግብፃውያን ሕሱር ስለዝኾነ ኣመና ብዝሕሰብ ስለዘለዎም ጉልበቶም ሕሱር እዩ ግብፃውያን ስለዚ ብዙሕ ዓቕሚ ሰብ ምኒዋለታት ገለመለ ብብዝሕ እዮም ናብ ሱዳን ዝኣትዉ ነይሮም ቀደም ክትፈልጡ መዓት ግብፃውያን እዮም ሱዳን ዝነብሩ ነይሮም ስለዚ እቲ ዓቕምን ክእለትን ከምኡ ድማ ብዋጋ እውን ዝሓሰረ ክትረክበሉ ትኽእል ዓቕሚ እንተሎ ሃገር እንተሎ ግብፂ ስለዚ እቲ ፕሬዚደንት ክገብሮ ዝደሊ ዘሎ ነገራት ምሳቶም ኮይኑ ነቲ ናይ ኤርትራ ንምዕባል ዝግበር ዘሎ ስራሕ ሓደ ስትራቴጂኮም ሓዛና ክኸውን ዝኽእል ሃገር እዩ ምክንያቱ ኣብ መንጎ ኣንጻርካ ክሰርሕ ዘዋፅኦ እውን ኣይኮነን ምክንያቱ ናይ ኤርትራ ድኻምነት ተደኺማ ኤርትራ ንዓተቶም ክሳራ ምዃኑ ይፈልጥ እዮም ንኢትዮጵያ ኢኻ ትሕይል ዘለካ ንኢትዮጵያ ኮንቴይን ክትገብር ተደሊኻ ንኤርትራ ክትሕይላ እዩ ዘለካ that's why ኤርትራ ድማ ንግብፂ ዝፃረር ዕላማ ብዝኾነ ይኹን መንገዲ ክህልዋ ኣይክእልኒ ቢካዝ እንታይ እዩ መኸፃረሮም ንክልትዮም ግብፂ እኮ ንኤርትራ ባዕላ ትፈልጥ ኢላ ኣብ ካልኣ መኸደት ነይራ ግን ንኤርትራ ገዲፋ ድማ ጉዳይ ናይ ጎረሮኦም ናይ ማይ ብኢትዮጵያ ፀገም ስለ ዘለዎ መፍትሄ የብሎምን ኤርትራ ግን ንግብፂ ጉድባይ ማይ ፍሬንድ ኢሎሞም ኣብ ካልኦም ክኸዱ ይኽእሉ እዮም ካብ ግብፂ ትደልዮ ነገር የብላን ኤርትራ እንታይ ማለት እጂ እቲ ተደላይነት እውን ኤርትራ ይኮነን ዝያዳ ንግብፂ ትደልያ ግብፂ እያ ዝያዳ ንኤርትራ ትደልያ that's why ድማ ነዚ ዘለካ ሌቨሬጅ ተጠቂምካ እሞኻ ምሳኻ ተመሳሳሊ ዕላማ ዘለዎ ሃገር ምሱ ክሰርሕ ምፍታን ልቦና እዩ and this is why ብልፅግና ከዓብዱ ደልዮም ዘለዉ ዝብለኩም ዘለኹም እቲ እዚ ኣካል ናይ ፅምዶ ገይሮም ሪኦሞ ስለ ዘለዉ ስምዕዎ እቲ ካልእ ሃገራዊ ቴሌቭዥን ዲዋላ ገለ ዝበለኻ ወንድምህን እህትህን ሊገል ይችላል ጽምዶ ዛሬ የተፈጠረ እንዳይመስላል ጽምዶ የ1960ዎቹ ስትራቴጂ ነው ኢትዮጵያ የባህር በርን እንድታጣ ስለተፈለገ ነው ኤሪትሪያ ከኢትዮጵያ እንድትገነጠል ጭምር የተደረገው ትላንት የዘሩት መርዝ ዛሬ እንደ አዲስ ሊበቅል ሲሞክር ይታያል ስሙን ጽምዶ አሉት ነገር ግን ይህ ዛሬ የተወለደ እንግዳ አይደለም የትናንት ጥላ የድሮ ጠባሳ ነው ወደ ኋላ እንሂድ ወደ 1960ዎቹ የወጣቶች ልብ በማርክሲዝም ሌኒዝም ፍልስፍና በሰከረበት ዘመን ኦኬ ከምዛ ትሪእዎ ዘለኹም ጽምዶ ንዓታቶም one of the biggest threat تزعبي بدهون تزعبي تسقمن تزعبي فتنان كوينو تسمعهم زلو صمديو زخا كاب زيرو استبقسي ايكودن سلمنتاي صمدو من يوم تميدم زلو يريوم الله ازي صمدو زا برسوداني كبر نيرو حجي دما ناب ناي بريزنت سياسن ناي جبتن نوح زخونه انقو تزاتيوم الله اتو زوصو زلو حبريتا دما يريولو ناو ناي بلصقنا فرهي قدم مرأينا نيكو طبعوي سمعت كنريكا ابتيور تراكي مسلكم مينستر اوف فورين افيرس ناي جبسي كومد ما نيكو طبعو متعببار حلافنا جبسي دكتور بدر عبد اللاتي مسمزنو مينستر غدات وصاينا هاجر ايرترا تراقيبهم بزح كم تزارربو زنغرالو بيرترا وغن نتستغبر سممع اتو يمان غبر مسكل بخمي غليص وكن ركن فتنا so first of all at the joint press conference held after the talks, the two foreign ministers had invoked the historical and brotherly ties that existed between Eritrea and Egypt and the extensive talks held between President Isaias Afwerki and President Abdel Fattah al-Sisi. Sazi, abti zitagabare klitium press conference kirom nerom abu President Isaiasin, President Sisin, amir zurrubi kekaidu kamzallowun Eritrean Gibson dema حولنا تعوز غنا عميق تاريخ زلوان استراتيجية محازود قانا هم زغلان affirmed that the two sides have reached a cooperation agreement on كلتين هجرات ناي بتحبار سمم عمنتاي تبتعيلو تسمعهم زلو مالتي زي on the sectors of mining كسر هذا عندنا infrastructure the key word is infrastructure تا عندنا دليلنا so a mining infrastructure housing ናይ ህንፃ housing projects oh my god I hope ነዚ በኤርትራ ነዚ መስኪን ነዚ በኤርትራ ሲ ገለ ነገር ረክብ ኾን ተስፋ ንገብር ናይ ብሓቂ ምክንያቱ housing project ክጅምር ኣለዎ እንድሕሪ ኢልና እኮ መሻርክቲ ትደሊኻ ስለዚ ኪ ኣይተም ናተን ሓንቲ ምክንያቱ ፕሬዚደንት ኢሳያስ ኣብ ናይ ሲሚንቶ ከይዱ ነይሩ ኣብ ናይ ገለመለ ከይዱ ነይሩ ስለዚ እቲ housing project ምስ ግብፂ ክግበር እንተዝኽእል ኢና ንብል ነርና I think this is also where it's heading ናበይ ገፁ ይኸይድ ከም ዘሎ ዘርኢ ኩነታት ኢና ንርኢ ዘለና ኣቐዲምና ተስፋን ሃፋን ክንገብረኩም ኣይንደልን ኢና but I can see this thing going somewhere ንኽልትዩ ከዓ ኣፀቢቑ ዘርብሕ ስለ ዝኾነ and by the way let me tell you ኤርትራ ገንዘብ ይብላን the government has actually some money መንግስቲ ኤርትራ ገንዘብ ከም ዘሎ እስካብ ገለገለ ዝበፅአና ሓበሬታ ኣሎ ዓቕምስ ኣለዎ እዩ
ስለዚ እቲ ኩነታት ዳይ ዘይምችኦ ዝነበረ ብስኩል ፀገማት እምበር ሓንጎሎም ኣውሪዶም ክገብሩ ተጀሚሮም ወላ ፕሬዚደንት ኢሳያስ ካብ ናብ ዘረቡ ተዛሪቦ ነይሩ እዩ ብዝኾነ ይኹን ነገር ከይተዓንቀፍና ስራሕና ክንጅምር ምዃንና ነጊሩ ነይሩ so they have something ንሕማቅ ግዜ ዝኣክል ዝሓዝዎስ ከም ዘለዎም እዩ ዝንገር ማለት ቅርጡ ኣካይዳ ዝኸይድ ሰብ ገንዘብ ከይሓዘ ክፀንሕ ከም ዘይክእል ፍሉጥ እዩ ከምኡ ድማ the pharmaceutical industry ኩላቶም እዚኦም crucial ኣዝዮም ኣገደስቲ እዮም ናይ pharmaceutical industry maritime transport port connectivity as well as ports development especially in Asab Masawa and Marsa Fatima. This is very good. Marsa Fatima ማለት ከዓ ሓደ ካብቶም ከረይኩም ያብ ካርታ ድሕሪ ብጣዕሚ ኣገዳሲ እዩ and land air and maritime connectivity between the two countries. This alone ሓቂ ይከዓብዶም because they are being completely replaced. ኢትዮጵያ ኤርትራ ዝኾነ ነገር ገይሮም አይፈልጡን ግን ተስፋ ነይርዎ ኮንዶ ኾን እንተደይ ሰሊጥና በዚ ነፈራርሆ ዘለና ናይ አብይ አሕመድ ካልኩሌሽን እዩ ዝብለኩም በዚ ብሓይሉ ደጎሎ ኢልና እንተደይ ሰሊጡ ካልኦት ሃገራት መፅኦም ሽምግልና ገይሮም ከዓርቁና እሞ ሽዑ ኤርትራ ስለደይ ማዕበለ ዘላ አቡ ከም ምዕባለ ኢልና አቲና ሓንጎሎም እዩ ዝነግረኩም ከም ምዕባለ ኢልና ከም መሓዙት ኢልና አቲና ነታ ዓዲ ሪፕሌስ ክንገብሮ ንኽእል ኢና እንታይ ማለት እዩ እዚ ምሳቶም ተዋሲብና ዲና ምሳቶም ተራኺብና ዲና ብስራሕ ኢልና አቲና ዲና አቡ ኮፍ ኢልና ለዊሕ ገይም ተፃዊትና ክንቅይሮም ንኽእል ኢና ዝብል ኣብ ሓንጎሎም ኣሎ እዩ this is their calculation ካብ ጥንቲ ዝነበረ ድማ ሓድሽ ኣይኮነ ዘረባ እዚ now እንታይ ትገብር ኣላ ኤርትራ completely they will not have this opportunity ምክንያቱ ምስ ካልኦት ሃገራት ዝምድና ንኢንፍራስትራክቸር ናትካ ንኣብነት ኤርትራ ነዚ ሕጂ ዲል ትገብሮ ዘላ ምስ ኢትዮጵያ እንተትገብሮ ነይራ ንኣብነት መብዛሕቶም ሰራሕተኛታት ካብ ኢትዮጵያ ክመፅኡ መብዛሕቶም ከም ዝቃው ክመፅኡ እንታይ ገብረካ ሽዑ ምስቲ ባህልናን ገለመለ ምቅራብ ዘለዎ መውስቦታት ይቕፅል ገለ ይቕፅል ደን kind of ሕብረተሰብ እንታይ ይኸውን it's not easy ሕጂ ግን ምስ ግብፂ ክሰርሕ ከለኻ ሓደ ብዙሕ ዝፈላለየና ነገራት ኣሎ ወላ ከምሶም ቀራር ክህሉ ኽእል እዩ ግን ከም ምስ ኢትዮጵያ ኣይኮናን so that is going to create also ነቲ ኤርትራ እውን ነቲ ናቱ ከም ህዝቢ እውን ንኩነታቱ ንክቋፀር እውን ዝሕግዞ እዩ ስለዚ ምስ ግብፂ ኩሉ ኣገደስ ሴክተርስ ናይ ኤርትራ ምንጭ ናይ ቁጠባ ዝበሃል እዚኣቶም እዮም like the next 10 years ክንሪኦ ከለና ኣብ ኤርትራ ትሪኦ ቁጠባዊ ምንቅስቃሳት ክኾኑ ዝኽእሉ እዚኣቶም እዮም ሓደ ማይኒንግ ቻይና ኣሎ then Egypt is very key ስለዚ ናቡ በማይነ ግብፂ ድማ ብዙሕ ግዜ ነገርናኩም ኢና ግብፂ እቲ መንግስቲ መዓሽግራት ኣለዎ ኮርፖሬሽንስ ናይ ግብፂ ግን ኣዝየን ሃብታማትን ሓይሊ ዘለዎን ብዙሓት እዮም ስለዚ እዚ እውን ኣብ ግምት ኢቲኻ ፅቡቅ ክሰርሓሉ ትኽእል ነገራት ኣሎ ማለት እዩ ምስቲ መንግስቲ ኤርትራ ዘለዎ ተመክሮ ናይ ዕደና ኤክስፐርትስ እውን ኣብ ዓዲ ዘለዎ ስለዚ ካፒታል ዘለዎምን ሪስክ ክወዙ ዝኽእሉ እንተምፅእ መሰራሕተኛ ካብ ኤርትራ ስለ ዝኾነ ኤርትራ ኣብዚ እውን ክትረብሕ ትኽእል እያ ዝብል እምነት ኣለኒ ማለት እዩ ቀፂሎም again ክንደግመልኩም ኢንፍራስትራክቸር ተተቕርፃ ምህናፅ ናይ ገዛውቲ ቨሪ ክሩሻል ንዓና ዘገድሰና ካብኡ ናብኡ እውን ንኣብነት ናይ ጥልያን ካምፓኒ መፅኡ ኣብ ሃውሲንግ ኣብ ናይ ገዛውቲ ህንፃ ክሳተፍ እንድሕር ኢሎም ከዓ then you know እቲ ፕሮጀክትስ ክቡር ክኸውን ከም ዝኾነ because ጥልያን ኩሉ ግዜ ክቡር እዮም ክገብሩ ዝኽእሉ ግብፃውያን ክኾኑ ከለዉ ግን ደሞዞም ይኹን ካልእ እውን ድሓን ድርድ ዝበለ ክኸውን ስለ ዝኽእል ዋጋታት ናይቲ ሪል ስቴት እውን ፌር ክኸውን ይኽእል ኤርትራውያን ደገ ዘለዉ ጥራይ ዘይኮነስ ኣብ ውሽጢ ዓዲ ዘለዉ ክረብሕሉ ዝኽእሉ እቲ መንግስቲ ድማ ሕቁ ተሰይሩ ዝሰርሑ ዘይኮነ ገለ ነገራት ክሕግዘካ ዝኽእል ስለዚ እዚታት እውን ኣገዳሲ ፋርማ ኣገዳሲ ማሪታይም ኦፍ ኮርስ ምስቲ ስትራቴጂ ናቶም ኣብ ወደባት ድማ ኣሰብን ምፅዋዕን ማርሳ ፋጢማን ይብልኹም ኣለዉ እንደን ብአየር ከምኡ ድማ ብባሕሪ ብመንገዲ ፅርግያታት ካልእ እውን ኣብኡ እውን ብሓደ ክሰርሑ እዮም ነዚ እውን እቶም ልኡኽ ናይ ግብፂ ኣብ ኤርትራ ከሎ ኣብ ኣስመራ ከሎ እውን ዝበለ Egypt reiterated its full support for the sovereignty and territorial integrity of Eritrea. Again, ሕጂ እውን ደጊሞም ንሕና ንሉላውነትን ንዘተባሓትነትን ኤርትራ ሙሉእ ኣኽብሮትን ደገፍን ንገብር እዚ ብተደጋጋሚ ዝነግር ሃገር እውን የገድሰና ኢና እታ ሓደ ጎረቤት ሉላውነትና ክደፍር ጎምሸትን ይዛረብ ዘሎ ስለዚ ገለ ሰብ ኣሎ ግብፂ ዳ እንታይ እሞ ምስ ኢትዮጵያ እኮ መሓሸከ እንታይ ካሸኒ እንታይ ኣለና ና ምስ ኢትዮጵያ ጎረቤት እያ ኣምላኽ ኣብ ጎረቤት ገይሩ ፈጢሩና ፋይን በካ በዚ ሓለፈ ንሕና ሉላውያን ኢና ምስ ዘርባሓና እምበር ምስ ጎረቤትና ወይ ጥቃና ስለ ዝኾነ ግብረከይ ዝሓስበልካ መንግስቲ ህዝቢ ያ ፋይን ንፅምዶ እውን ንገብር ኣለና ምስ ህዝቢ ፀገም የብልና እቲ መንግስቲ ግን ኩሉ ግዜ ብዋጋና ክጣላዕ ክቋመር ዝህሊ ስለ ዝኾነ it's going to be ንዓና ዝበለፀ ከም ኤርትራ ክትሪኦ ከለኻ ናይ ግብፂ ፍሉይ ፍቅሪ ስለ ዘለኒ ወይ ዝምድና ስለ ዘለኒ ይኮንኩን ናይ ኤርትራ ረብሓ ስለ ዘገድሰኒ ዝያዳ ንዓይ ቀፂሎም Egypt okay in regards to security of the Red Sea ኤርትራ ሕጂ ኩሉ ግዜ ሪኹም security ታሕቲ እዮም ዝገብርዎ
ግብፂ ቀዳማይት ሴኩሪቲ ኢላማናቶም ኤርትራ ግን ሴኩሪቲስ ነፍሶም ከላኸሉ ዝኽእሉ ዓቕሚ ስለ ዘለዎም ንዓታቶም ንኤርትራ ቀዳምነት እቲ ቁጠባዊ ሽርክነታት እዩ ስለዚ ኣብ ናይ ግብፂ ሪፖርት ክትርኢ ከለኻ ሴኩሪቲ ነምበር 1 and then the economy ኤርትራ ግን ብግምጣሉ እቲ priority economy and then security ምክንያቱ እቲ ጎረቤቶም ስለ ዝፈልጥዎ in regards to the Red Sea security and the region as a whole they reiterated that the need and the urgency of bolstering the capability of the national institutions at the bedrock of stability and development. زياجي قال بقالا نيرترا فيلوسوفيا. تايم زبلو زلو. بزعبا صدتان دحنا تنايق بحر نايت زوبان كنزارب كلنا مجمريا خبر زلو نتن هاجرات او زلوا ناي محيال ناي مكلخال عقمن صدتان دحنا نكحلو زلوم تخلوتات تكالاوا سرارحناتهم institutions ناتهم نكحيلو مقبار اتقدامين زلغ مفتاح قبر زغلي إرترا أبيات عم present سياسوي زعمل كاتيلهم this was in line with the pronounced and aligned position of the two heads of state on the imperative of respecting the fundamental principle of international law of the sovereignty and territorial integrity of all states. زيا ማንም ተዓዛቢ ሃገር UN ይኹን እዩ ይኹን ይጋድ ይኹን ጀንፍሪት ይኹን ነዛ ጉዳይ እዚያ ብፍጹም ምልክት ሕቶ ይገብራላ ይክልኒ ምክንያቱ ንሉላውነት ናይ ኤርትራ ኣኽቢሩ ንኤርትራ ሓያል ንኽትከውን ነቲ ተደልዋ ብኮታት ንምሽፋን ክንሕግዛ እምበር ንሉላውነት ይኹን ንኻልእ ነቲ ድሕነት ነቲ ክነውሕሲ ንሕና ኣብኡ ኮፍ ክንብል ኢና ይብሉ ኣለዉ ንኤርትራ ከም ትሕይል ክንሕግዝ ኢና እዮም ዝብሉ ዘለዉ ጥዑይ ይሕልና ዘሎ መራሒ ድማ ወይ እውን ጥዑይ ይሕልና ዘሎ ሰብ ድማ ነዚ ብሕማቅ ክትርጉሞ ኣይክልኒ as simple as that so this is a very good statement so ናይ ብሓቂ ቀፂሎም again نعلم لك how بجبس خنتاي لهم هنا جبس خا هذا article صحيفة نيروم and Minister of Foreign Affairs of Egypt زجبرود ما نشتي ما نايتي بوجن جبس زبلوه high level talks دكتور بدر عبد اللاتن أتو عثمان صالحين تراخيبهم زنبرون to discuss strengthening their strategic partnership strategic زمدنان ركبات مالتي Head of State context كلتيوم مراحتي بسفيحو تزاريبهم لنزنبريو ongoing dialogue both nations agreed to maintain periodic consultation زدبا قصالي دما كرهبو انت زي يكون قصالي periodic بسكيدول ورحاودي قال ناتراهبو اب كايرو نابسمرا ناخدو نتي زبننا نتي اكايدا ككتاتلون كعمقوم كم زغونو اب قطبان infrastructure sector agreements the two countries reached cooperation agreements across multiple fields including mining, infrastructure, housing, pharmaceutical and fisheries. زين حمشته بوغن جبسي إيرترا ترايت بلوز الله خيمس لكم بخلتيو هذا عينت مرددا تبصحكم زلوا مالتي. لذي سيكتر أبني عندنا infrastructure نجزاوتي فارما كمدما نيتنا مال مدهنيت مالتي كمدما حتى عسى. كالي connectivity and transport. A joint commitment was made to boost trade, activate a maritime transport agreement, improve land, air and maritime connectivity. So it's brilliant man. كلت يوم مبصعات يوم كم زلوا بخلت يوم مرحتي نسودما ناي بحري ناي مريت ناي سماي مقعزيا منقو كلت يوم هجرات بزحية لك خيد نقدد ما كعيل. Oh boy, this is really good. And we really need those kind of agreements. Port development بزعبع ناي ودباوي معبالة دما specific focus was placed فلوي أتوكروز وسدد ما أبناء ودباوي معبالة دما was faced on development and connectivity particularly targeting the Eritrean ports of Asab, Asawa and Marsa Fatima. I think تبلسقنا كعبدهم دليل اللسي سلستيو أبزيهم سلستيوم زتوكوري سرح كسرح مخانم يوم زنوغرجلو لذي again these are also very interesting agreements بقول من قد كنريو خلنا مالتي now كنقصلنا security and regional أبتناي مودة يوم زلو sovereignty support Red Sea security and opposition حد عينت مرددايو تبولت بوينت ناتون ولا تنت بتاتون بكلتيو كريكم كله إيرترا بينا نهزباك تحقوسي لا تبلو زلا دي كونت بخلتيو وجن وقعوي مجلسي يزريكم زلو أبزي channel نادما كل جزء كم زينا هنجبر نخل كنديك زينا نزخ آخركم بحدا من قد استبهلت رايك نبوسد عندنا ولا حجرنا ونزبلتهم حجرنا تراين تطلعون صبغ يجن بخلتيو من قد ما تعينت زررب كم استجبره ريكم علينا نكلتيو من قد مسرا خيادما صبغ يريع عقبال كمالتي تمرددا كم زي بلصقنا انت جبرنا بنا نس فرنسا راخ فرنسا زبلو خاله نس زبلو خاله انت بالتي نكلتي مسمعك يا فردك تدخل كوميم زبلو كم زتري ودا لون ما بخلت هاجرات حدا عينت مسمع تبصحكم زلو نرلنا which is
absolutely brilliant. Now, ኣብቲ ከተማ ኤርትራ ክወዘኩም እሞ እቲ ማርሳ ፋጢማ ኣበይ ከም ዘሎ ከነሪአኩም ምናልባት ማርሳ ፋጢማ ረእይዎ ኣብዚ እቲ ማርሳ ፋጢማ ዝበሃል ሓደ ካብቶም ኣብ መንጎ ዘለዉ ወደባት እዩ ዓሰብ ማርሳ ፋጢማ ምፅዋዕ እንተሪኢኹሞም ዳርጋ ኣብ ማእከል እያ ዘለሳ ስለዚ ክትሪእዎ ከለኹም እውን እቲ ርሕቀት እውን ኣብ ዳህላ ቀርቅፈለክ ኩሉ ነገር ክትሪኦ ኣለኻ ሳልሰይቲ ወደብ ተድልየና ኢና ክንብል ከለና እውን ኣገዳሲት እያ ብፍላይ ድማ እቲ ማርሳ ፋጢማ ምስቲ ናይ ጌጋይ ክላለ እምበር ምስቲ ናይ ኮላሊ ናይ ፖታሽ ማዕድን ዘለና ምሱ ዝተሓሓዝ እውን እዩ ንደገ ክሰደቱ ኮይንካ ወደብ ከተማ ዓበል ኤርትራ ሓሲባ ነይረ ያቡ ተበግሶታት እውን ይግበር ነይሩ ስለዚ እቲ ማርሳ ፋጢማ ምስቲ ናይ ዕደና and now what I speculate ግምት ናተዩ ዕደና ቁፅሪ ሓደ ፕሮጀክት ኮይኑ ዘላ ባቶም ገለ ካብቶም ኣብ ኤርትራ ዝበለፀ ማዕድን ከንታይ እዩ ፖታሽ እዩ ስለዚ ማርሳ ፋጢማ ንምዕባል ይብሉ ኣለዉ ካልእ ናይ ኮላሊ ፕሮጀክት ናይ ማርሳ ፋጢማ ዕደና ቀዳማይ ፕሮጀክት ናይ ክልቲኦም ስራሕ ይብሉና ኣለዉ ኣብ ማዕድን ብሓደ ዕደና ኣብቲ ዓውዲ ናይ ማይኒንግ ክሰርሑ ምዃኖም ካልኣይ ድማ ኣብ ወደባዊ ኣገልግሎት ድማ ማርሳ ፋጢማ ኣብተን ስትራቴጂ ኣብተን ናይ ወደብ ምዕባለ ኢሎም ኣለዉ ስለዚ ምናልባት እቲ ናይ ኮላሊ ፕሮጀክት እውን ኮኦፐሬሽን ናይ ግብፂ እውን ክኣቱ ዝኽእለሉ መንገዲ ኣሎ ስለዚ this could be also another big thing እዚ ድማ reading between the lines ካብቲ ንብቦ ዘለና ንነገራት ኣተሓይስካ ክትሪኦ ከለኻ ክንበፅሖ ንኽእል መደምደምታ እዩ ስለዚ ኣብዚ በፂሕና እውን ሓደ መደምደምታ ንክንገብር ዝሕግዘና ነገር እዚ እዩ ስለዚ ብሓፈሻ ኩሉ እዚ ንሪኦ ዘለና ወ ማለት ኣይኖ ሓያለ ሰባት ክፅሕፉ ርኢ ኣለኹ ክንደይ ግዜ ደይራና ከምዚ ክኸዱ መራሕትና ኣብ ቻይና ክዞሩ ርኢና ኢና ኣብ ስዑድያ ፕሬዚደንት ኢሳያስ ፕሮጀክታት ክርኢ ኢና ወደባት ክርኢ ኢና ኢና ኣብ ደቡብ ኮርያ ካምፓኒታት ክርኢ ኢና ኢና ኣብ ጣልያን ርኢና ኢና ግን ኣብ ዓድና ድማ ብዙሕ ነገር ኣይተረኣየን ይብሉ that's true ማለት እቲ ፊሊንግ ናይቲ ሰብ ኣይነፅጎን እያ ነቲ ስምዒት ናይቲ ሰብ ኣይነፅጎን እየ ሓቂ እዩ ግን እንታይ ክትርኢ ኣለካ ኩሉ ግዜ ሓደ እቲ ሃገር ዘለዎ ኩነታት ኣብ ግምት እቲኻ ማለት እዩ ካብ ሓደ ትድልየታት ሓደ ዓብዪ ኣብ ኤርትራ ዝመላለሰ ብዛዕባ እዚ ኣጨናነቕ ምስ ኣበልክዎ ኢልኒ ሓደ ነገር ክርዳእኩም ክኽእል ኣሎ ኢልኒ ንሕና ንደልዮ እቶም ምሳና ዝኸዱ ዘለዉ ከማና ይደልዩ ማለት ኣይኮነን ኢሉ ስለዚ ኩሉ እቲ ንሕና ንደልዮ ንሳቶም ይደልይዎ ማለት ኣይኮነን እዩ ወይ እውን ከምቲ ንሕና ብቕልጣፈ ክንገብሮ ንደሊ ንሳቶም ከምኡ ቅልጣፈ ኣለዎም ማለት ኣይኮነን እዩ ስለዚ it's not always on us ኤርትራ ጥራይ ኣይኮነን ትወስኖ እቶም ካልኦት ሓይሊ እውን ናቶም ቀዳምነታት ኣለዎ ናቶም ስትራቴጂ ኣለዎም ናቶም ረብሓታት ኣለዎም ናቶም ኣጠማምታ ኣለዎም ስለዚ ኣገይን ኩሉ ግዜ ነገራት ብናትና ዓይነ ጥራይ ንርአዮ ብናትና ዓይነ ክንሪኦ ከለና ወ ኣለና እቲ ነገራት ብናቶም ዓይኒ ክትሪኦ ከለካ ድማ ንሳቶም ካልእ ካልኩሌሽንስ ኣለዎም ስለዚ those are also ኣገዳስነት ዘለዎ እቲ ብወገን ኤርትራ ጥራይ ዘሎ ከም ፀገም ጌርካ ናይ ምዝራብ ነገር ኣሎ እንታይ እዩ ግን እዚ እቲ ህዝቢ ሓደ ካብቲ ዘዛርቦ ብቕልጡፍ ገለ ነገር ክርኢ ይደልዩ ዝበዝሐ እቲ ህዝቢ ብቕልጡፍ ክንብል ከለና ድማ ምናልባት እገዳ ትማሊ ተላዒሉ ስለዚ እቲ ቅልጡፍ ማለት እንታይ ማለት እዩ መብዛሕትኡ ሰብ ብውሕዱ ካብ 2018 ተቐዳማይ እገዳ ካብ ዝለዓለሉ ክሳብ ሕጂ ገለ ነገር ክረአ ነይርዎ ዝብል ርእይቶ ኣለዎ ከምዚ ዓይነት ኣተሓሳስባ ኣለዎ ግን ካብ 2018 ንድሓር ሓደ ኤርትራ ኣብ ዝለንቀነ ብብዝሒ ንሰምዖ ዘለና እውን ሪፖርት ናይ ዩኤን እውን ሪናዮ እቲ ዩኤን እገዳ ምስ ረኣየ ምስ ኣልዓለ እንታይ ገይሩ ነተን ናይ ዩኤን ትካላት ምስ ኤርትራ ክሰርሓ ዝደለያ ንኩለን ኣፍ ደገ ከፊትለን በቲ ናይ ኤርትራ መንገዲ ንክሰርሓ ኣፍቂድለን ብዙሕ ለውጢ ድማ ገይረን ኣለዋ እቲ ኢንቨስተር ግን ንከይኣቱ ትፀገም እቲ ካልኣይ እገዳ ናይ ኣሜሪካ ዝነበረ ተጠዋቢልዎ እጂ ንሱ ስለ ዝለዓል ዘሎ እቲ ሕማቕ ሽም እውን ስለዘይተላዓለ እቲ ንኤርትራ ዴሞናይዝ ምግባር ንኤርትራ ምፅያቕ ንኤርትራ ብሕማቕ ምርቋሕ ዘርከበ ፖለቲከኛ ናይ ኣሜሪካ ድማ ንኤርትራ ምዝንጣል ዝነበረ ንሱ ተሪፉ ሎሚ እንተኾነ ፅቡቅ ይዛረቡ እንተደየለ ድማ ኣብ ኤርትራ ከምዘይዛረቡ ኮይኑ ኣሎ እዚ ድማ ንኤርትራ ምስ መን ኢና ዲል ንገብር ዘለና ምስ ግብፂ ማለት one of the closest let me show you one article ብልፅግና ክሳዕ ክንደይ ተስፋ ከም ዝቆርፁ ዘለዉ ከሪአኩም ኢለ ባዕሎም ዝሓፉ ኣርቲክል እየ ዘሪአኩም ዘለዎ this is so beautiful ኣብ ሆርን ሪቪው ዝብል ንናይ ናቶም ሚኒስትር ጉዳያት ወፃኢ ዶክተር ጢሞቴዎስ ዝብልዎ ዘለዉ ኣብ ኣሜሪካ ዝገብሮ ዘሎ ዲፕሎማሲ ኢትዮጵያ ብሃገር ከም ሃገር ደረጃ ኣብ ኣሜሪካ ትገብሮ ዘላ ዲፕሎማሲ ምስ ናይ ግብፂ ትገብሮ ዘላ እናወዳደሩ እንታይ ፀገም ኣለና ግብፂ ብኸመይ ትዕብለና ኣላ ኢሎም ክገልፁ ከለዉ ስምዕዎም and this is why ኤርትራ በቋራጭ መክሰብ ትረክብ ዘላ ንብል ዘለና ንኣሜሪካ ኣብ ጎና ትገብራ ዘላ በቋራጭ በዚ መንገዲ እዚ እዩ ብልፅግና በዓሉ ዝብሎ ዘሎ ይብለኩም ንሕና ነጋኒና መቕርበ የብልናን
we are very proud ነዚ ኩሉ ዲግ ጌርና ንኩሉ ብሓንቲ ድምፂ ከም ዝበካ ወይ እውን ሓደ ዝተመላለየ ሓበሬታ ጥቕሚ ክበካ ከም ዝኽእል ጌርና ነቕርቦ ብምዃንና ተፃዕርና ነቶም ቲም ናተይ እውን ኩሉ ግዜ ከተመስግኖም ናይ ትራይ ደይኮነስ ነዚ ኩሉ ኣርቲክልስ ኣንቢብካ ንዓኻትኩም ግዜ ከይወስድ ብምሉእ ፀሚቑና ክነቕርብ ከለና ንዓታቶም እውን ምስጋና ኣገዳሲ እዩ ኣነ እውን ከመስግኖም ይደሊ እንታይ እዮም ዝብሉ ዘሎ ኣብዚ based on ኣብዚ ናቶም ግብፅን ኢትዮጵያን ንሓድሕዶም የወዳድርዎም ኣለዉ ኣብቲ ናይ ኣሜሪካ ፅልዋ so ኢትዮጵያ ትኽተሎ ንሕና ይብሉ horizontal versus vertical model ይብሉ ኢትዮጵያውያን ንሕና ሆሪዞንታል ኢና ንፍትን ዘለና ንጋድም ኢና ንሰርሕ ዘለና እዚ እንታይ ማለት እዩ ኣብ ስቴት ዲፓርትመንት ንፅዕር ኣብ ኮንግረስ ንፅዕር ኣብ ቲንክ ታንክ ናይ ኣሜሪካ ንፅዕር ተፈላለየ ቦታታት ናይቲ ጨናፍር ብጋድም ሆሪዞንታሊ ምስ ብዙሓት ክንራኸብ ኢና ንፍትን ዘለና ይብሉ ፎግ ኣቢልኩም ድራና ይብልና ኣብዚ ሓለፈ 5 ዓመት ሓደ ግዜ ሚኒስትሪ ግዜያት ወፃኢ ኮይኑ ገለ ከይድ ኣሎ እዚ ማለት ግን ዲፕሎማሲ የብሎምን ኣብ ኣሜሪካ ይበልናን ኣለዎም እዩ ሓያል ጭዋዳ ኣለዎም እዩ ናይ ግብፂ ግን ይብሉ ኣለዉ ኣብዚ ሕጂ vertical model እዮም ዝጥቀሙ ይብሉ I'm not ኣነ ርግፀኛ ኮይነ ዝዛረቦ ዲፕሎማሲያዊ ሪሶርስ ናይ ግብፅን ዲፕሎማሲያዊ ኣሰራርሓ ወይ ሓይሊ ናይ ግብፅን ናይ ኢትዮጵያን ኣብ ዋሽንግተን ማዕረ እዩ ዝብላካ they are delusional ከም ትወትሩ ዝህውትትዎ ሃውታት እዮም ምክንያቱ ግብፂ ስዊስ ካናል ስለ ዘለዋ ምስ እስራኤል መዳወብቲ ስለ ዝኾነት ኣዝያ ኣገዳሲት እያ ንኣሜሪካ ብሰንኪ ኢትዮጵያ ዘይኮነስ ብካልእ ኣርእስታት ማለት እዩ ስለዚ ክልቲኦም ማዕረ ገይሮም ነብሶም ከወዳድሩ እዮም ዝፍትኑ ሸንካ ደቅስካ ትብሎ ናይ ግብፂ እንታይ ይብልዎ ኣሎ prioritizes direct access to the White House and executive adjacent networks they ensure that the formal diplomacy is amplified upward to presidential advisors ናይ ግብፂ ሲስተም ግን vertical እዮም ዝብሉ እንታይ ድማ ኣብቲ ናይ ፕሬዚደንታዊ ዋይት ሃውስ ደረጃ ዘለዎም ፀብለልትነት ምስ መራሒ ምስ ፕሬዚደንት ምስ ኣብ ጥቁ ዘለዎ ማኸርቲ ምስ ስፔሻል ኤንቮይስ ናቱ ጥቡቕ ዝኾነ ዝምድና ክፈጥሩ እዮም ዝፍትኑ ናቶም ናራቲቭ ናቶም ድሌት ድማ ዝያዳ ኣብቲ ዋይት ሃውስ ከም ዝስማዕ እዮም ዝገብሩ እዮም ዝብሉ ዘለዉ ንቐፅል ኢትዮጵያ's diplomatic evolution ኢትዮጵያ ዶክተር ቲሞቴዎስ ዝገብሮ ዘሎ ገለመለ እዮም ዝብሉ I haven't seen anything ብጀካ ኣጀውጆ ፍሉይ ነገር ክገብራ ይራናየን ግን ብተፈላለየ መንገዲ ይፍትኑ ገለገለ እዮም ዝብሉ ዘለዉ ናይ ግብፂ ክብሎ ከለዎ ስምዑ ናይ ኢጅፕትስ strategic advantage ክብሉ ከለዉ ኢትዮጵያ narrative persistence እንታይ ዝኻ decades of cultivating think tanks mean Egypt's views on the Nile and the regional security are baked into the US policy environment before decisions are even made. ናይ ዓመታት ስራሕ ናይ ግብፂ እሞ ከዓ persistent ዝኾነ ብዝደጋገም መንገዲ ጉዳይ ናይ ማይ ጉዳይ ጎረሮና ኒል ሂወትና እዩ ብዘይ ኒል ክነብር ኣይንኽእል ኢና ጉዳይ ናይ ማይና ሓደጋ ኣለና ሓግዙና ኣብኡ ኢና ንደል ዘለና ኢትዮጵያ ትዕምፀና ኣላ ዝብል እዩ ካልኣይ ድማ ኣብ ዞባዊ ሰላም ርጋትን ዓብ ተራ ዝፃወት ሃገር ዝብል ስለዚ ኣሜሪካውያን ፖሊሲ ሜከርስ በትን ንግብፂ ኩሉ ግዜ ብፅቡቅ ዓይኒ እዮም ዝጥምትዋ ብግምጣሉን ኢትዮጵያ ከም ጣሓሲት እዮም ዝርእይዋ ይብሉ ኣለዉ ሓቀኛም ስለኹም እዮም ሂቦምኩም ንስኻትኩም ትገብርዎ ኢኹም ተፈሊጡልኩም ዘሎ ካልእ ነገር የለን ኣብዚ ኢነር ሰርክል ኣክሰስካ ይብሉ ኣብቲ ውሽጢ ሰርክል ኢጅፕት ኤክሰልስ at bypass diplomacy reaching out directly to the presidential advisors example Mossad Plus to shape the interpretive frameworks for the president ግብፂ ድማ በቋራጭ መንገዲ ነቶም ቀንዲ ኣማኸርቲ ናይቲ ፕሬዚደንት ንዕዖም ምሳቶም ርክብ ብምፍጣር ብዝተፈላለየ መንገዲ እቲ ንሶም ዝደልይዎ ኣብ እዝኒ እቲ ፕሬዚደንትን ኣብ ኣእምሮ ናይቲ ፕሬዚደንትን ከም ዝበፅሕ ይገብሩ ይብሉ ኣለዉ ግርም ገበሮም እዚ ናይ ክልቲኦም ውድድር ኤርትራ ክትምዝምዝ ኣለዋ ክንብል ከለና absolutely fantastic እዩ ብሓቂ ፅቡቅ እዩ ነዚ ድማ ሙሉእ ብምሉእ መዝሚዛቶ ኣላ ኤርትራ ሙሉእ ብምሉእ መዝሚዛቶ ኣላ that's why ድማ ምስ ግብፂ ፅቡቅ ንኸይድ ከለና ምስ ኤሮጳ ፅቡቅ ዝኸውን ዘሎ ዝምድናና ምስ ኣሜሪካውን ዝምድናና ፅቡቅ ዝኸውን ዘሎ ስለምንታይ እቲ ግብፂ ዝበሃል ኣብቲ ሪጅናል ሴኪሪቲ ዓብይ ግምት ዝወሃበ ሃገር እዩ ብፍላይ ቀይሕ ባሕሪ ክዕፆ ከሎ ወይ ፀገም ናይ ቀይሕ ባሕሪ ንግብፂ ቀዳማይ ዝጎድኣ ስለ ዝኾነ ንሳነ ነብሳ ክትብል ትገብሮ ነገር እዩ ስለዚ ብኡ መንፅር ኤርትራ ድማ ነዚ ኩነታት እዚ ትረብሓሉላ ኣብዚ ሓንቲ እንታይ ኢሎም ኣለዉ ካልእ ሓንቲ ንዓታቶም ማራ ትሕዝኖም ዘላ was this I don't know እዚ ኣይመስለኒ ግን ንኤርትራ ኩሉ ግዜ ኣካል ናቶም ከም ናቶም ስትራቴጂካዊ መቐፀልታ ናቶም ምዃና ገይሮም እዮም ዝርእይዋ እንታይ ማለት እዩ ሴኪሪቲ ናይ ግብፂ ምስ ኤርትራ ብዝምድና ብምግባር
ኣካል ናይቲ ሴኩሪቲ ኣርኪቴክቸር ናቶም ከም ዝኾነት ኤርትራ እንታይ ማለት እዩ ቀይሕ ባሕሪ ንዓታቶም ዘገድስ ኮይኑ ንቀይሕ ባሕሪ ሙሉ ውሑስ ክገብርዎ ኣይክእሉን እዮም ዓቕሚ የብሎምን ስለዚ ምስ ኤርትራ ክሰርሑ ኣለዎም ምስ ስዑድያ ክሰርሑ ኣለዎም ምስ ጅቡቲ ክሰርሑ ኣለዎም ስለዚ ናይቲ ቀርኒ ኣፍሪቃ ሰላምን ርግኣትን ኣካል ናቶም ናይ ናሽናል ሴኩሪቲ ዕላምኦም ከም ዝኾነ ገይሮም ክሸጥዎ እዮም ዝፍትኑ ይብሉ which is true ስለዚ እንታይ እዮም ዝብሉ ዘለዉ ኣብ ዘበነ ዶናልድ ትራምፕ ንክልቲኡ ከወዳድርዎ ከለዉ ባይደን ኣብ ናይ ዘበነ ባይደን ናይ ኢትዮጵያ ሞዴል ክሰርሕ ይኽእል ኢሎም ኣብ ዘበነ ዶናልድ ትራምፕ ግን ብፍጹም ኣይሰርሕን እዩ ምክንያቱ ውልቃዊ ርክባትን ዝምድናታትን ንዑ ስለ ዘገድሶ ግብፂ ድማ ኣብኡ ቅድሚት ከይዳ ስለ ዘላ ንሕና ብዙሕ ሽግር ኣለና ኣብዚ እናበሉ ንነፍሶም ከዋርዱን ከቆናፅቡን ኢና ንርኢ ዘለና ስለዚ again they are already telling they are losing this ይሰዓሩ ከም ዘለውን ኢዶም ይህቡ ከም ዘለውን ባዕሎም ክማረኹ ንሰምዕ ኣለና which is really interesting to watch ማለት እዩ I know ኣብዚ ቻነል ብዙሕ ብዛዕባ ግብፂ ስለ ትዛረብ ዘለኻ ቁሩብ ተህውትተና ኣለኻ ገለ ትብሉ ንሰባት ትህልው ትኽእሉ ኢኹም በት የጋንን ኣይኮንኩን ዘለኹ I mean excited ዝገብረካ ነገራት ኣሎ እንድዩ ደስ ክብለካ ዘኽእል ግን ኩሉ ድማ ኣምፃ ኣቢለካ ብርእሰይ በጎ ኣቢለ ዝመስለኒ ይዛረበኩም የለውን I am just giving you evidence after evidence ወላቶም ናይ ብልፅግና ሚድያታት ወይ ምስ ኢትዮጵያ ናይ ኢትዮጵያ ሚድያታት ነዚ ኩነታት ክገልፅዎ ከለዉ they also see the same ክሪእዎ ከለዉ ናይ ክልቲአን ሃገራት ርክባት ረብሓታት ከም ዘለዎም ንኩሎም እዮም ዝነግሩ ዘሎ ኣብዚ I can show you ኣብዚ the extension of national security the extension of national security ያ ኢለኩም ነይረ ግብፂ ንቀርኒ ኣፍሪካ ከም ኣካል ናይ ናሽናል ሴኩሪቲ ናታ ገይራ እያ ትወስዶ እዚ ማለት እንታይ ማለት እዩ ኣብ ቀርኒ ኣፍሪካ ኣብ ሱዳን ዘጋጥም ኣብ ኤርትራ ዘጋጥም ኣብ ቀይሕ ባሕሪ ዘጋጥም ኣካል ናይ ናሽናል ሴኩሪቲ ናተይ ስለ ዝኾነ ኣብዚ ጉዳይ እዚ ኢደይ ክእቱ ወይ ምስኣተን ክሰርሕ ግዴታ ኣለኒ እዮም ዝብሉ ኤሮጳ ድማ ይሰምዕዎም እዮም ኣሜሪካ ድማ ይሰምዕዎም እዮም ሰፖርት ይገብርዎም እዮም ስለዚ that's why ኤርትራ በቋራጭ ነቲ ዝነበራ ሽግር ምስ ግብፂ ዝምድና ብምፍጣር ክትቀይሮ ክትቀልሶ ትፍትና ኣላ which is ኣነ ብናተይ ግምጋም ትዝበለፀ ውሳነ እዩ ዝብሎ ኣብ ጉዳይ ናይ ሱዳን እውን ክኸውን ከሎ ፅቡቅ ዝኾነ ሓበራዊ ምትእስሳርን ዝምድናን ስለ ዘለዎም they're also working together ኣብዚ እውን ፅቡቅ ዝኾነ ስራሕ ሓበራዊ ስራሕ ይስራሕ ከም ዘሎ እዩ ዝንገር ስለዚ again ኣብ ጉዳይ ናይ ቀይ ባሕሪ ናይ ሱዳን ክልቲኦም ኤርትራን ግብፅን ተመሳሳሊ ዕላማ ከም ዘለዎም እዮም ዝነግሩ now let's shift our focus a little bit to Sudan ምክንያቱ ኢትዮጵያ ብኩሉ መንገዲ እንዲፀገም ዘለዎ ምስ ሱዳን ግን ለንቀለ ንሱዳን ገይሮማ ዘለዎ እስከስሙ Now, Ethiopian Airlines has sparked some outrage in Sudan. That's after it refused to accept Sudanese pounds for ticket bookings in Port Sudan. Now, the airline is demanding cash payments in US dollars only. And of course, this comes as the Sudanese pound continues its sharp decline against foreign currencies, with the dollar exceeding 4,000 pounds per dollar on the parallel market. Now, travelers are saying the policy is forcing them to buy dollars from the black market, and that's adding a heavy financial burden. Aviation officials and economists have ሱዳን ኢትዮጵያን ኤርላይንስ ንሱዳናውያን ተሳፈርቲ ናቱ ድሕሪ ሕጂ ብናይ ዓድኹም ባጤራ ከይትኸፍሉኒ ብዶላር ኢኹም ትኸፍሉኒ ይብሎም ኣሎ እዚ ድማ ንሱዳናውያን ኣዝዩ ከቢድ እዩ ምክንያቱ ዶላር ካብ ፀሊም ዕዳጋን ገለን እዮም ክረኽቡ ዘለዎም ምክንያቱ ብቐሊሉ ክትረክብ ስለ ዘይትኽእል እዚ ድማ ነቲ ዘለዎም ጉርብትናን ዝምድናን ሕማቕ እዩ ምክንያቱ ብዝኾነ መንገዲ ተረዳድዮም ክፈትሕዎ ዝግባእ እዩ ብዶላር ክፈሉኒ ማለት ግን ኣብ ልዕሊ እቲ ወታደራዊ ፀገም ኣብ ልዕሊ ኢትዮጵያ ተፈጥሮ ኣብ ልዕሊ ሱዳን ተፈጥሮ ዘላ ንዳዕመ ሰሪዕ ብምዕጣቕን ብገለን ብቁጠባውን እንትኾነ ንሱዳን ንምህራም ዓጢቓ ትሰርሕ ዘላ ሃገር እያ እዮም ዝብሉ ዘለዉ እጂ ኣብዚ ካልእ ድማ ክንርኢና ለንቀነ ናይ ኣሜሪካ ባይቶ ሓደ ንጥፊ ህሊፍ ኣሎ bipartisan US senators have introduced the Peace in Sudan Act ሰላም ኣብ ሱዳን ዝብል አክት ወይ ሓደ ሓሳብ legislation የምጽለው major legislative push forcing Washington to review whether Sudanese warring parties qualify as global terrorist organizations. The bill mandates a strict 9-day deadline for the US administration to evaluate fighting forces under federal anti-terrorism criteria. መንግስት አሜሪካ ብሰኔተርስ ናይ አሜሪካ ዝብገሰሉ ሓሳብ ኢና ንዛረብ ዘለና ሓደ ዓቢ ንጥፊ ናይ ሕጊ የቕርቡ ከም ዘለውን ንሱ ድማ ኣብ ውሽጢ 9 መዓልቲ ክልቲኦም ቶም ሰራዊት ሱዳንን ዳዕመ ሰሪዕን ዝኾነ ይኹን ዝፈጸምዎ ኣብ ናይ ዓለማዊ ግሎባል ቴሮሪስት ኦርጋናይዜሽን ረቋሒ ከስግሮም ዝኽእል ብፅፁይ እዚ ማለት እንታይ ማለት እዩ መኒ ገንዘብ ዝቦም ዘሎ መኒ ዝድግፎም ዘሎ ካበይ ዝመፅእ ዘሎ ተሓገዝ እንታይ ዓይነት ኣበርክቶ ኣለዎ ብኸመይ መንገዲ
اب جنينا اب دارفور استفصم هلكيت من يرو قد محج من هلكيت فصيمو من انتاي غيرو بدقيق تصنيعو وسانك وهبلي زبال زلو تسع معلت 3 ورح مالتي this is going to be very very important مغنياتو حدا كارتي وداينا السودان زيا ياسمين تبهال زياده كم زيرا بوست جرات نيرا تزخفن تزعبين زخفن سقاي ናይ ደቂ ሰባት ዝፍጸመሉ ዘሎ ኩናት ኣብ ሱዳን እዩ ክሳብ ሕጂ ድማ ከምቲ ዝድለ ቆላሕታ ይረኸበና ኣሎ ኣብዚ ሕጂ ግን ንዕኡ ክቕየር ዝኽእል ስጉምቲ ንወስድ ኣለና ስለዚ ብዝቐልጠፈ መንገዲ ኣብ 9 መዓልቲ ፅፁይ ዝኾነ ሓበሬታ ተገይሩ ነቲ ኩነታት መፍትሒ ዝርከበሉ ነቲ ገበን ዝፍጽም ዘሎ ድማ ብዓለም ደረጃ ናይ ዓለም ቴሮሪስት ኦርጋናይዜሽን ተባሂሉ ቶም ምስ ዝሰርሑ ንግብረ ሽበራዊ ትካል ይሕግዙኹም ዘለዉ እዮም ክቑፀሩ while more is needed to address the critical role the US engagement in Sudan's Peace Act sends a powerful signal that the US has not forgotten the Sudanese people and remains committed to bringing their suffering and the conflict to a sustainable end. ስለዚህ ነቲ ነገርቲ ንምውዳእ ክሕግዝ ዝኽእል እዮም ዝብልዎ ዘለዉ ስለዚ yeah, this is going to be a very important development ነብቲ ምዕባለ ነቲ ኩነታት መዕለቢ ንምርካብ federal agencies must monitor and report on key sectors funding the conflict, including gold mining, gamma Arabic production, aviation, banking, cryptocurrency. Oh my God, this is really good. نتي وجن من نواح استفلا لي من قد زقبر زول نابنت يزبلكم. نا إثيوبيا زعبي سدد أبزوان زي تفلت ده ندرجس الدوا زلوا وركيو كابي دمت زلوا كاب تقرأ يكونن ويوم كاب كله سترا يكون كاب السودان دمت وركلو كاب السودان بمنقد دعم سريع كينيا وحد ورك يعطوت أبعد عقاتات جنب بزق ورك تشيط الله أبي مراد ما يسقط سلازي إذا ورك زي بستفلا لي هجرات تسريع ويدي شيء زلوا سلازي تجنزب بيني وتصالو إذا قام عربيك زبحال دم حدا قداسي ترى نقرني يعني إندستري زدليو إذا وين أنتو خنا كابت دارفور تسريعو بستفلا لي هجرات شيء زلوا سلازي نزل بقربة كانت الوهم زلوا aviation Ethiopian Airlines نابنت نزل السودان بدولار تدي كفيلة أي قبركم يبلالو ندعم مسرع سراويتهم ينقص كم زلوا دما كتسأل سبي وتصالو لذي زون أب كلمة كأتزغلي banking كمون ببنكات banking مالت تجي قال بقالو إمارات مالتي this financial institution na إمارات كم دما cryptocurrency كله كرا خمسة لو يمزولو so it specifically targets the groups like RSF مالتيو شمام تقيسم the Sudanese Armed Forces كمون سراوي السودان the Wagner Group and the Al-Bara bin Malik Brigade بحالون زون كلهم جنزبهم بيني متصوم له كرر له يبلو كرم نزب السودان سبق هون غلي tracking foreign interferences ندقة متتتاو أبزرما legislation requires comprehensive intelligence reports every 6 months detailing foreign military, financial, logistical support, including drones shipments, foreign fighters, and UN arms embargo violations. لذي نتي سوسوي زخون السلة وحبريتها دم كوهاب كم زلوا زلما كله عينة وتدرام قصاص يكون نايف فاينانسيال تحقاس يكون لوجستيكال قصاصات يكون نخلو بس اللي هذا رجع كتات الوكم زلوا يوم زلوا زلوا diplomacy strategy and sanctions لذي نخلو من قدتات ما تتقيمم نتكون تاتطون مبال كسرح مخانو يوم زلوا زلوا I hope is a good idea هذا معلبي كره بلو زغل من قد كنري I know ننوي حوان وسيلكم الله أجي أبزيا حنتي لنكني مزكوين نتاتنا السودان ونتعايزو زي حدث بزبالة سمعوا زوح زلوا متات في الترن إيرترا بزي سب كترف بزي مدرسة كترف 35 عام تسارح شعبية درجاتهم ناتنا قدامات أو شتي 4 عامات شعبية و35 عام زصاقعوا كساخل زخول الهناتات بجلس إيران تجراي كم تجراي بخينات راح زي كونس بسدتن بكرتتن كم هزب كنت زخول الهناتات يفترلوا سلازي حزلنا الهناتات سيحزلوا بجلة نهي تجراي حدنت completely بمزراق بزخون يكون من قبي بوليتيكا فلالا حدا نقر هينو بوليتيكا مجرشا ستالين زغورو فرج ستالين سي بحساب after political road نبره بحساب استفلالي ساعات بحساب يوقف نيرو سأني حقا مجرشا بقومتو نصريوهم مجرشا after political road لعل ستالين قومت زلوسو كي ترف بمقبار كتتنايقو سو حزلو قداماتو نتغنى حزو مجرشا بفلالي نتوي تساعينو نالوات ناو قمت بحورن نورد الهنتات زلو سلازي
صمدو يولو غري يولو سبنا سلسله معنت هناك قاعد متاتها عالم زتنتلو زردو المنجد بتاع سكفي ناي عالم حيلتها سلالفا زتنتلو المنجد طعم كتردو ابز زمن زنبر بحماق يصبق نا انفورميشن تكنولوجي اكسس زلو سب كغورو اذا يتولو جوجل جمجمات تمسرتهم هذه غزينا اليانس مسرتنا اب اثيوبيا هاجراو لوط كنمص نخلينا ناو زول عداني ما تيم زلو حزتنا اكز سبيسيفيك ابز اكزامبل خنيركا شعبيا مس تي بي ال اف زلو صندو وانا مسردو شعبيا نا اثيوبيا مكلاكيا سراويت نا دوب ايرتراكس قاع زخلو العدل نمخلا طرح وتدرنا قنقا استراتيجيك ديبس بحالو ايرترا يبلن استراتيجيك ديبس كابزارن بساز جمر وي كعد عد بوخرا وي كعد محاريت زجمرو ق قلفينا ماخل ايرتراكات تزل سلازي نزي خطر حق توفينخا دنا قر كله خاقلو ناتخا اسايمنت وسيرم توفينات ناول ولو كبابي تتخايلو سزي خوين دما وشته تግራይ ዝግበረሉ ሁነታት ትፈጥር ለካ ስለዚህ መከላከያ ዝባሃል ለኤርትራ ስጋት ምዃኑ ዝተርፈሉ ሁነታት ክትፈጥር እንተዳ ኮይኑ ዝኾናት ተጋሩ ህይወቶም ዝኸፍሉሉ አዴታት ተጋሩ ዝሳቀያሉ ሁነታት ክትፈጥር ትኽእል ለካ ሶኒ ኤርትራ ናይ ሰርቫይቫል ሜካኒዝም ትክክለኛ ስራሕ ይምሰርሕ ዘሎ ናይ ዝሓደ መርአያ ምዕራብ ብሓሪ ምኻድ መንገድ ምዕራብ ከጥቆ ይደል ሻዕብያ ምክንያቱም ናብ ምዕራብ ቲፒኤልኤፍ ወጥቂዕ ማለት ንመከላከያ ሰራዊት ይዕድመሎ ማለት ነው ንዶባት ኤርትራ ስለዚህ ብስተኻሉ መጠን ሕዚ ሓድሽ ኣሬንጅመንት ዝሓዝዎ ምዕራብ ነፃ ክትወፅኢኻ እናተባሃለ ዝስልጥን ዝነበረ ሓይሊ ኣብ ሱዳን ዘሎ ሓይልና ንደማዚን ወገን ንኩርሙክ ወገን ኣሶሳ ወገን ከጥቅዕ ስለ ዝተለኣኸ ነዚ ዝትክዕ ሓይሊ ናይ ሱዳን ሓይሊ ኮይኑ ኤርትራ ሓንቲ ሰራዊት ንቡርሃን ክህበ ይደልን ምክንያቱም ዓጀብቲ እዮም ናይ ኤርትራ ሰራዊት ማለት ናይ ኢሳያስ ዓጀበ ማለት እዩ እዛ ጌታቸው ረዳ ዝብላ ዘሎ ኣገዳሲ ዘረባ እያ ኩሉ እቲ ዝበሎ ስለምንታይ ካብ ሕርቃን ተበጊሱ ይዛረብ ዘሎ እንታዩ ክሳዕ ክንድዙ ዘግርዖ ዘሎ እንድሕር ኢልካ ግን እቲ ካርታ እንተሪኢኻዮ ቅድሚኡ እዚ ብዛዕባ ፅምዶ ክሳዕ ክንደይ ሓደጋ ይመፅኦም ከም ዘሎ ኣበርቲዑ ተዛሪቡ ነይሩ እዩ በት ኢፍ ዩ ሉክ ኢንቱ ነቲ ካርታ ክትርእይዎ እንትጀሚርኩም እንታይ እዮም ዝብሉ ዘሎ መስለኩም ምዕራብ ትግራይ ዝበሃል ገዲፍኩም መጀመርያ እቲ ብጫ ሲቲ ከባቢ ኣብ ከባቢና ዘሎ እዩ ኤርትራ ምስ ሱዳን ሰራዊት ሱዳን ምስ ኤርትራ እዩ ዝሰርሕ ዘሎ ሕጂ ኩርሙክ ዝበሃል ኣብ ታሕቲ ንኢትዮጵያ ዳርጋ ብምዕራባይ ኢኻ ትመፃ ዘለኻ ኣብዚ ኩርሙክ ዝበሃል ዘሎ ድማ ኣብቲ ከባቢቲ ሓደ ወታደራዊ ማዓስከር ኢማራት ንዳዕመ ሰርዕ ኢላ ኢትዮጵያዊ ንዑ ንክቋፀር ኢላ ጌራቶ ኣላ ሕጂ እቲ ኣርሚ ሰብዓ ዝበሃል ናብኡ ገፁ ይመፅእ ኣለኹ ይብል ኣሎ ንታሕቲ ገፁ ናብቲ ብሉ ናይል ዝበሃል ማለት እዩ ደማዚን ኩርሙክ ዝበሃል ብኡ ገይሮም ተመፂኦም ምናልባት እዚኣ ቅድሚ ሕጂ እውን ዘጋጠመት ስለ ዝኾነት ንኣዲስ ኣበባ ክመፅኦም ከም ምክንያቱ ብጎንደር በቲ ብጎንደር ኢልካ ብጎጃም ገለ በዚ ምስ ፋኖ ነዊሕ እዋን ይዋጋእ ኣሎ ኣብኡ ድማ ተረሚሱ ኣሎ ሓድሽ ግንባር ሕጂ ብዓፋርን ገለ እንደይኮነ በእንዳ በዚ ኩርሙክ ገይሩ ክመፁ ዝኽእል ባዕሉ ድማ ምክንያት ከፊቱ ኩናት ጀሚሩ ስለ ዘሎ ይመፅዎም ከም ዘለዎ ተረዲዎም ኣሎ ኣይዶንኖ ብኸመይ መንገዲ ኦርጋናይዝድ ኮይኑ ዘሎ እዚያ ጉዳይ እዚያ ብዝሰፍሐ መልክዕ እዮም ዝዛረቡላ ዘለዎ ሰጥ so they know something is coming ገለ ነገር ይመፅኦም ከም ዘሎ ተረዲዎም ኣሎ ኩላቶም ነዛ ፅምዶ ብሃገራዊ ቴሌቪዥን ተምሕሱም እዮም ዝፈታፍትዋ ዘለው and this tells you something እዚ ነገር እዚ ካብ ዜሮ ዝተበገሰ ዘይኮነ they see something ገለ ነገር ዝረኣዮም ኣሎ እዚ ናይ ጌታቸው ረዳ ናይ ምጉራዕ ዘረባ ንሪኦ ዘለና እውን ካብ ዜሮ ዝተበገሰ ኣይኮነን ምልክታት ይርኢ ስለ ዘሎ እዩ ምዕራብ ትግራይ ኩናት ተሪፉ እዩ ዝብል ዘሎ የስ ንምዕራብ ትግራይ ኣገዳስነት የብሉን ኣብዚ እዋን እዚ ምክንያቱ ምዕራብ ትግራይ ፋኖን ሕወሓትን ብሓደ እንተለዉ ኮይኖም ምዕራብ ትግራይ ኢልካ ይተሓስብን ኢኻ ኮፍ ኢሎም ኣብ ጣውላ ክፈትሕዎ እዮም ድሕሪ ይዘራረቡ ኣለዉ ኮይኖም ሶም ምዕራብ ትግራይ ንፋኖ ወይ እውን ህወሓት ወይ ንተጋሩ ወይ ናምሓሩ ይኮኑ ተዋሂባ ዘላ ንመንዳ ንብልፅግና እያ ተዋሂባ ዘላ ስለዚ ኣብ መንጎ ክልተ ኢኻ ክቐትል ዘሎ ሓይሊ ኮፍ ኣይተብሎን ኢኻ እንታይ ትገብረለካ ነታ ቦታ እትያ ገዲፍካ እንታይ ትገብረለካ ኣብታ ንሱ ዊክ ፖይንት ናቱ ን4 ኪሎ ከይትመፆ ይከርካእካ ዝፍትን ዘሎ and they know the game ንስኻ ትደልዮ ዘለኻ ኣብቲ ንስኻ ትደልዮ ኮንካን ክንዋጋእካ እዮም ዝብልዎ ዘሎ ታይዳ ኣብታ ትሕመመካ ኣበይ ክትወድቕ ትኽእል ኣበያ ዘላ ስንፍናኻ ፈሊጥናያ ስለ ዘለና ወይ ገና hit you there exactly ኣብታ ትሕመካ ቦታ ክንሃርመካ ኢና ይብሎ and that's why እዚ ኩሉ ትሪእዎ ዘለዎም ኮምፓይል ቪድዮ ተታኪቦም ዘሎ ነዚ ናይ ፅምዶ መንገዲ ብሓቂ ብዓይኒ ስጋትን ፍርህን ይርይዎ ስለ ዘሎ ብዙሕ ብዛዕባ ክዛረቡ ዝስማዕ ዘሎ
and trust me, this is not gonna end. እዚ ብፅቡቅ ክውዳእሎም ኣይኮነን ንዓታቶም ቀርኒ ኣፍሪካ ብምሉእ ኣንፃሮም ኮይኑሎ እቲ ህዝቢ ድማ እቲ ኣብ ፅምዶ መፅኡ ዘሎ ፋኖ ዳርጋ ሓድነቱ ገይሩ ጥራይ ዘይኮነስ ምስ ተጋሩ ክዘራረብ ጀሚሩሎ ይበሃል ክሳብ ሕጂ ተፈልጠን ምስ ኤርትራ ርክብ ኣለዎ ዝብል ፊዮሩ ኣለዎም ብሓቢኡ ግን እቲ ናይ ትግራይ ሓይሊ ምስ ናይ ሰራዊት ናይ ሱዳን ፅቡቅ ዝምድና እዩ ዘለዎ ኤርትራ ድማ ምስ ክልቲኦም ፅቡቅ ዝምድና ከም ዘለዎ ይፍለጥ እዩ ምስ ኩላቶም ዝምድና ገይሩሎ ስለዚ ኣብዛ ብሉ ናይል ትመፅእ ዘላ መጥቃዕቲ እታ ዝኸፈት መጥቃዕቲ ክትከውን እያ ፋኖ ቦቱ ሒዙሎም ኣሎ ብዓፋር ኣሎ በዚ ድማ እንተተወሲኽዎ I think they are going to be ብልፅግና ዕድመ ስልጣኑ ናይ ብሓቂ ሓደጋ ዝመፆ ኮይኑ ይስምዓሉ ናይ ብሓቂ and this is going to be ነዚ ዓውደ ኩናት I don't know ክንደይ ግዜ ክወስድ ክልኸውን ወይ እውን ብልፅግና ንክንደይ ግዜ ኣብ ክፀንሕ ክልኸውን ግን ናይ ብሓቂ ሓደጋ ይመፁ ከም ዘሎ ግን ይረኣየሎ ነቲ ሓደጋ ክዛረቦ ከሎ ኢና ንሰምዕ ዘለና ኣነ በዛ ነፍሰይ ክሪኦ ከለኹ I have never seen ብልፅግና ብከምዚ ደረጃ ተሸغሪሮም ተጨኒቆም ከውዩ ንሪኦም ዘለና ዘገርም እዩ and ካብ ዜሮ ተበጊሶም ኣይኮኑን ከምኡ ዝስምዱን ዝርዕዱን ዘለዉ they see something is coming ይብሉ ኣለዉ we will see እቲ ጉዳይ ንዓታቶም እንታይ ክገብሮም ከም ዝኽእል ግን ነቲ ህዝቢ ድማ ክትታልሎ ስለ ዘለካ እንታይ ዝብል ዘረባ I think ትዕቢት ኣባቶም ዘሎ ሓደ መዓልቲ I want to see this expose ክኸውን እዚ ትዕቢት እዚ ክርዮ ይደሊ እንድየ ግን ኣብዚ እንታይ ኢሎም ክዛረቡ ይሰሚዐ ይመስለኩም ህወሓት በኤርትራ በኩል ከፍተኛ በደል ተፈጽሞብናል እንደ ህዝብ ስለዚህ ፍትህ እንፈልጋለን የሚል ሐሳብ ነበረ የኢትዮጵያ መንግስት ተገቢው ምርመራ እንዲደረግ ከፍተኛ ጥረት ሲያደርግ ነበር ሌላው ደግሞ የኤርትራ ሰራዊት ከትግራይ አልወጣም ስለዚህ ከዛ ሊወጣ ይገባል አሁንም የህዝባችን ስጋት ነው የሚል እንቅስቃሴና ተቃውሞች ነበሩ የኢትዮጵያ መንግስት እሱን ለማስከበር ድንበሩን ለማስጠበቅ ወታደር እንቅስቃሴ ሲያደርግ ደግሞ እንዴት ሲከላከሉ እንደነበረ ደግሞ እንመለከታለና እነዚህ ሁሉ ወለፈንዶቹም ደግሞ ተቃርኖች ስንመለከታቸው ምንድነው የሚነግረን እኛስ ምን አይነት የቤት ስራ አለብን ይሆን የሚለውን ሰፋ አድርገን ለመመልከት እንሞክር እንግዲህ ቅድም አቶ ዳኛው ሲያነሳው የነበረ አንድ ፖይንት አለ ለምሳሌ የኤርትራ መንግስት ወይም ደግሞ የካይሮ መንግስታት ደጋግመው የሚያነሱት ኢትዮጵያ እንደ ነን ሊቶራል ስቴት ወይም ደግሞ ባህር ገብ ሀገር አይደለችም ስለዚህ ባህር ገብ ስላልሆነች አይመለከታትም የሚል ዘመቻ ተደጋጋሚ ጊዜ ይሰማል ይህንን ዘመቻ ስታየው ኤርትራ ብቻ ሳትሆን የቀጠናው ጠቅላላ ሀገራት ቢደመሩ በቀይ ባህር ኢትዮጵያ ያላትን ኢንተረስት ወይም ጥቅም ያክል ቫልዩ የላቸው ኢኮኖሚክም ወይም ስትራቴጂክም ቫልዩ የላቸው ብዙዎች ኤርትራን ስፔሲፊካሊ ከተባለ በባህሩ ላይ የኢትዮጵያን ያህል መጠቀም ሳይሆን በመሬቱስ ላይ እንደው ለኤርትራዊ የረባ ጥቅም አለው ኤርትራ የሚባለው ግዛት ለኤርትራውያን የረባ ጥቅም አለው ያው ኣብዚያ ዘሎ ሰብ ሓንቲ ዘረባ እንታይ ክብል ሰሚዐ ኣለኹ መሲልኩም ክግረሙ ኢኹም ብቁጠባ ክሪኦ ከሎሲ ኤርትራ ትርጉም ዘይብላ ሃገር ምዃና ክገልፅ እዩ ዝፍትን እንጂ እንታይ እዮም ዝብሉ ዘለዉ ህወሓትን ኤርትራን ይዝፃልኡ ዝነበሩ ሲ ከመይ ኢሎም እዮም ሕጂ ተበዳዲልና ዝብሉ ዝነበሩ ብሓደ ዝኾኑ ዘለዉ ንዓና ከ እንታይ ሓደጋ ክፈጥሩልና ክእሉ ኢሎም እንዲም ዝዛረቡ ዘለዉ ሕጂ ብቁጠባ ክዛረብ ከሎ ኤርትራ ቁጠባ ናታ 2 ቢልዮን እዩ ዝብል ሂዝ useless ጥቕሚ ዘይብሉ እዩ ብዘይገድስ 2 ቢልዮን ዲ ወላ 1 ቢልዮን ንዓኻትኩም ግን ሸራራ ከም ተብለኩም ጥራይና ንፈልጥ ድሕሪ 30 ዓመት ናፅነት ክሳብ ሕጂ ቁጠባ ክትሃንፅ ኣይከኣለትን ኣብ ኩሉ መለክዒታት ናይ ብዓለም ደረጃ ክብሪ ዝወሃቦ መለክዒታት ናይ ትምህርቲ ይኹን ናይ ጥዕና ይኹን ናይ ቆልዓ ሞርታሊቲ ይኹን ላይፍ ኤክስፔክተንሲ ኣብ ቦታት ኤርትራን ኢትዮጵያ ከም ተሓልፎም ይፈልጡ እዮም ስታቲስቲክስ እዮም በቡ እንተኮይኖም ግን ድሓን ኦኬ ምስ ኢትዮጵያን ኤርላይንስ ክወዳደር ዘይክእል ሃገር እዩ ዘለዎ ይብሉ ሓቀዳይ ነገር ኣብ ኢትዮጵያን ኤርላይንስ ሬቨኒው ክትዛረብ ከላ ሬቨኒው ሽያጥ እዩ it's not even profit ብዘይ ንስኸ ኢትዮጵያን ኤርላይንስ ኤርትራ እኮ ኢሎን ማስክ እኮ ክንዲ ኣፍሪካ ሃብቲ ኣለዎ so what ኢሎን ማስክ ለንቀነ ትሪልዮኔር ክኸውን እዩ ካብ መብዛሕትአን ሃገራት ኣፍሪካ ፍርቂ ቁጠባ ናይ ኣፍሪካ ገና ልዕሊ ክኸውን so እንታይ ማለት እዩ it doesn't make any sense why are you comparing those kind of stuff እንታይ ንኽትገብር ደሊኻ ኢኻ ካደ እንታይ ይብል እስከ ኣብቲ ታሕቲ ረይዎ the scarf analogy ilu Eritrea is described as not as a powerful state but as a scarf wrapped around Ethiopia's neck to choke its development ኤርትራ ሲ ሓያል ሃገር ኢልኩም ኣይትግለፅዋ ኤርትራ ከምዚ ስካርፍ ወይ ከምዚ ሻርባ ጌርኩም ሰድዋ ሻርባ ኣብ ክሳድ ኢትዮጵያ ዘለያ ስለዚ ሻርባ ክሳድካ ክሓንቀካ ይኽእል እዩ ካብ ሓሊፉ ግን ወላ ሓንቲ ክገብሮ ዝኽእል የለን ንኤርትራ ሲ ከም ሻርባ ገይሩ ዝገልፃ ዘሎ ሻርባ ዲኻ ክትብለና ገመድ ዲኻ ክትብለና ቁልፊ ዲኻ ክትብለና it doesn't matter እንታይ ትብለና ክትሕናቕ ከም ትኽእል ግን ፈሊጥካ ኣለኻ ንኤርትራ ክቆናፅቡ እንዲዮም ዝፍትኑ ግን ንኤርትራ
أي تخلوان يقوم بزرابة دا يقوم حفكف كتبلو تقولي لهم مهم زغني بزي بتنا إرترا كايدا أمنا يوم رشينهم زلو قطعناتهم ترزي بس يزلو جن عند خاطر قاصر زي كلمة زي خاطر كبروا تخن نجر يلن أبزون مليش اللهم نيرو استيلنكم بلصقنا تمريص يبلك كلهم بر يلن من زبال أبي تجبر 7% نايز عدي أو هنا تيني مستقراي عطويو عفار دارجا فرق إلن أمحارا مولو بمولو إلن أوروميا حسبو تسافي أمون تجدد أمون وزئم مريض أميم تمدي سام it's already failed مرزا كم تاز حسوا أجندا كتخون هيك قالتن عالمون بتعم مسحقي كم زي عينت أو عالم كم زي عينت مرزا تخيدون يفلتون كل الميدياتات جنا كجمر خلو زودق مرزا إلنين زجبنو دحرت تم مزجيمنا يزول وسب 54 مليون بتاريخ خوينو كيف فلتن هذا استمرت منجستيل بعفشا كم ذات رواز اللغميات كنتات حدا ودغاد كنا ايسانون عندهم باريا ايتيب اي مرص كاب نصا ايرترا باريا ايتيب اي مرص تناسه ناو خالي خبابي ايتيب اخيد كاب كتغير اب ايرترا نابي تخيد سلازين ايرترا تمثل تግራይ ድማ قرصوا حزي اب تግራይ زلو ጉጅለ ህወሓት ዘሳቀው የሰው በሙሉ ናበይ ይኸደሉ ናመላ ኢትዮጵያ ይብተነሉ ይኮነን ካብ ምጥፋ ድሒኑ ሰሪሑ ሃፍቲሙን ዝነብረሉ ይኮነን ተሰቆረጽ ከሐልፈለ ይደኸይትብል ምዝኾነ ከምዚያቶም ካለውዮም ንኽልትዩ ከነተሓዞ ስለዘለና ኢና ታት ትግርኛ ናይ ኤርትራ ፊልምታት እዮም ዓንድታትና حق انديزي هو تخكل هو بخمير الحظ نيرترا فيلم انديزي نيرو محورس بوينا عبينا بوندنا عبينا ننا مليون وقسحر انا ولا هو مزنقع لا ماينس كده ناي برهانه ناي ماينس نداويت وتفكر زنكو فلاي ناي مزنقع ناي برهانه نقسنتي سقيل دس بزبل خناتات كذكرو زغورنا كينتي امساتو توم سنتوينياتات سات محمد راهيل تمالي وتخاطر زوم فيلمتات زي اتوم تناي اب ايرترا سروحون تغرينيا فيلمتات سي عندتاتنا يوم عنان تغارو زودلن كنتي يوتيوب ناتناسي سالا ايرتراوي عندالو امبر ابدياسبورا زلو تغاروسي ساكت يوم يلوم كبل عود اليوم نيرم تحققن ናይ ትግራይ ሚድያታት ተሪኹሞ ደርፎም ይኹን ወላ ብፍላይ ዩቱባት ናቶም ናይ ኤርትራውያን እዮም ዝሰርሑ ወቅት ርዮ ከለኻ ሕጂ ገለገለ ሰብሕ ማክርዮ ይኽእል ግን ኣይ ቲንክ ብስቲ ፅምዶ ዘሎ ኣብ ፅቡቅ ደረጃ ነቲ ህዝቢ ሰላም ንምምፃእ ፅቡቅ እዩ ሓደ ግዜ ግን ወል ከም ድሌትኩም ትሪእዎ ትኽእሉ ናይ ኤርትራውያን ድማ ሓግዙ ክንብለኩም ደሊ እምበር ንተጋሩ ትረኣይዎም ወይ ውፅልዎም ገለ ዝብልኩም ጉዝጉሳ ይንኽእልና ፅቡቅ ስራሕ ንክመፅእ ኩሉ እቲ ህዝቢ ብሓደ ኮይኑ ክሰርሓሉ ዝኽእል ብጉዕ ስራሕ ድማ ንቅድሚት ክመፅእ እንተኽእል እዩ ዝኾነ ናይ ኤርትራውያን ከመጉስ ገለ ካብቶም እንዳ ገረእሙን እዩ I think his observation is good ኣብ ልዕሊ ኤርትራውያን ናይ ቀደም ፊልምታት ናትና ግን ንሶም እዮም ዕብዮም እናኽብል ከሎ ግን ፅቡቅ እዩ ዝኾነ ኤርትራውያን ተኸባቢርካ ምንባር መጀመርያ ካብ ገዛኻ እንዲ ዝጅምር መጀመርያ ካብ ገዛኻ እዩ ዝጅምር ሓንቲ ቪድዮ ከርእየኩም እየ which is very beautiful ብሰንኪ እዚኣ ድማ ከተመስግንዎም እውን ስለ ዝደልየ what is this ራይዎም ኣብዚ እስከ ሌላ ምስ ከተማከረና ባሁን ነብሎ ደልና ንሎም ድማ ኣብ መጋርሕ ተረኺብና ንዘሎ ስርዓት ናይ ቅዱስ ጊዮርጊስ ኣከባብራ ታቦት ኣስላምን ክርስቲያንን ህዝብና ብሓደ ኮይኑ ዘብዕሎ ናብኡ ኢና ተጓዒዝና ዘለና ንዘሎ ሃዋሁን ናባሁን ከነብሎ ኢና ንስኻትኩም ድማ ከም ወትሮ ትገብርዎ ርእሶኹም ኣቦታኩም ከተስፍሩልና ኣብዚ ቦታ ዝለጊድኩም ትፈልጡ ተኾይንኩም ድማ ተዘክሮታትኩም ከተሕድሱ እቶም ዘይትፈልጥዎ ድማ ምሳይ ሓቢርኩም ኣብዚ ቦታ ነዚ በዓል ከተሕልፎ ብክብሪ ዕድመኩም ሰናይ ምክትታል የቐኒየልና መጋርሕ ገርጊስ መጋርሕ እዩ ዝበሃል እዚ ብዙሕ ታሪክ ዘለዎ እዩ ናይ ብሓቂ ኤርትራ ሚድያ ኔትወርክ ታንክ ዩ ነዚ ነገር እዚ ክትገብርዎ ምኻልኩም ኢትስ ቢዩቲፉል ናብዚ ቦታ እዚኦም ክኸድቡ ካሎም ምክንያቱ ናይ ገርጊስ መጋርሕ ፍልይ ዝበለ ኣስላምን ክርስቲያንን ካብ ቀደም ብሓደ ዘብዕልዎ እዩ ዋላ ማርያም ዳዕሪት እውን ከምኣለዎ እንዲ ግን ናይ ቅዱስ ገርጊስ ግን ፍልይ ዝበለ እዩ ነይሩ
أب نسنتي أنا حرق زي خلت زي كيرير له عزيز بق نقدتيو كم تزقبوا جن أي سبعين نقدون ينيرو كجرمكم now زي فوكس زي كم زقبوا مخالم نبي حكي يتحقق شيء سلام انتاي كريهم يمدحن نوع حسب زخانات أبناتهم كيتكم رأيوه أبزقن كتريهم نبي حكي زجرمي جنايخا بهرجع بسواسا بهرجع جالشيوا أخني أيه جربري ينسى يمرغ على ببلين غيرو نشتين عباي أنا نعشون عبايت تسمعوا عبايت دمنا أملاق تسمعوا يكبروا من بليز زمرغ زلوا هذا وزيس أبزياسك تي حدناتن اتفاق النبي انصبار يرايك تهزو كم ينبركم زلو قدميون كم ينبركم زنبر يرايك مالتي ስለዚህ ንግደታትና ይከረን ቀሊል ነገር አይኮነን ድሕሪ ሕጆን ኢንሻአላህ በሰላምን ፍቅርን ከም ዘሎ አላብስ ጸኒሕዎም ነታ አላብስ ወሲዶም መኪናውን ሒዞም እንዳ ሽሽታ ዝበሃል ኣብ ነይሮም እዚኦም ነበልባል ዝበሃሉ ኣብኡ ምስ ተመልሱ ፈጣሪ ከንታይ ገይሩ እቲ እምነት ንፈጣሪ ተኣምን ፈጣሪ ከዓ ይትዋኑ በርቂ ገይሩ ከዓ ህሪምዎም ብበርቂ ከማይ ኮይኑ መፂኡ በርቂ ህሪምዎም ኣብቲ ቦትኦም ኣብ ተቃጢሎም ማለት እዩ እዚ ትሪእዎ ዘለኹም ሕጂ ንኣብነት ኣቦና ኣስላማዩ ሃይማኖቶም ክልተ ሰለስተ ከሪአኩም እየ ናይ ብሓቂ ከምዚ ዓደይ ስለ ዝኾነ ከመጉስ ኢለ ኣይኮንኩን ዝብል ኣብ ከባቢ ከረን ዘሎ ብፍላይ ኣብዚ ከባቢ መጋሪ ማርያም ዳዕሮ ገለ ዝረአ ሃርሞኒ ብሓደ ናይ ምንባር ክእለት መንግስቲ ኤርትራ ዓብ ስፖትላይት ሂቦ ማርያም ዳዕሮ ሓንቲ ግዜ ብፅቡቅ እውን ኣምፂኦማ ነይሮም ትዝክሩ እንተኮይንኩም ቅድሚ ዓመት ቅድሚ ካልተ ዓመት ብዙሕ ክስራሓሉ ዝደልዮ እዚ ኣነ ምክንያቱ ኣብ ወላቲ ናይ ካቶሊክን ኦርቶዶክስን ዝበሃል እውን ክስራሓሉ ኣለዎ ንኣብነት ኣነ ቆልዓ ከለኹ እዚ ማርያም ዳዕሪት ነጊዱ ድሕሪ ወርሒ ዲ ዋላ ገለኻ ኩሉ ሰብ እዩ ንደብረ ሲና ዝነግድ እቲ ናይ ሃይማኖት ፍልሊ መን ይቅድስ ጥራዩ ናይ ካቶሊክ ድዮም ዝቅድሱ ናይ ኦርቶዶክስ ዳ እምበር እቲ በዓላት ንብለን ሓደ እዩ ማርያም ደብረ ሲናን ማርያም ዳዕሪትን ክልቲኡ ሓደ እዩ ነይሩ ዳሕራይ ግን ነዚታት ይቀያይርዎ ከም ዘለዎ ይሰምዕ ነይረ ኣነ እኳ ብዙሕ ኣብ ብዛዕባ ክዛረብ ኣይደልን ግን ሓደራ እቲ ነዚ ክገብር ዝኽእል ሓድነት ንዘሎ ወስኸሉ ኣይኑ ነገራት ክፅይቁ ዝደልዩ ትሑት ኣተሓሳስባ ዘለዎም ሰባት ኣለዉ እዮም ኩሉ ግዜ ንዓታቶም ግን ዕድል ዘይምሃብ ነዚ ፍቅሪ ናይ ሃይማኖታት ብፍላይ ኣብ መንጎ እስላምን ክርስትያንን ዘሎ ኣብ ሙሉእ ኣፍሪቃ ቀዳማይ ክኸውን ዝኽእል እየ ዝብለኩም ዘሎ ኣብ ኣፍሪካ ከም ኣብነት ክጥቀስ ዝኽእል ወላ ኣብ ዓለም ተበልከ the highest level of tolerance and coexistence ኣብ ኤርትራ እዩ ዘሎ ነዚ ድማ ከም ሓደ ዓብይ ውርሻ ናይቲ ሃገርና ጌርና ከመይ ተብዕልዎ ነርኩም ዝሕጂ ዘሎ በዓላ ቅድም እስላማይና ክርስቲያና ኣንስቱ ብኸበሮ ስሙት ዋታን ብሰይፍን ብራዘር መፁ ነይሩ ሓዎም ሒዞም ሓብዚያ ትዕለም ታሓ ምሸት ተኣቱ ኣብዚ ሓሊበን ተድሎ ንጎ ትሪእዎም ዘለኹም ከማን ኣቦና እስላማ እዮም ሃይማኖቶም ስለዚ ብዛዕባ ንግደት ናይ ቅዱስ ገርጊስ እዮም ዝዛረቡ ዘለዉ ደሰይም ድማ ኣብ ዒድ ክኸውን ከሎ ክርስትያን ብሌን ነቶም ኣስላም ኣብቲ ዒድ ናቶም ልክዕ ምሶም እዮም ዝገብሩ ስለዚ እቲ እዚ ዓይነት ምክብባር ከም ሓደ ኣገዳሲ ውርሻ ወሲድና እቶም ንኣሽቱ ወለዶ ብፍላይ ብዝደገ ኮንካ ዘሎ እንደየሎን ትዛረብ ዘለካ እዚኦም እዮም ኣያታትካ እዚኦም እዮም ቶም ህዝብካ ነዚ ከም ኣብነት ወሲድካ እቲ ኤርትራ ሚድያ ኔትዎርክ ካልኦት ሚድያታት ኣብ ኤርትራ ዘለዉ ድማ እዚ ነፀብራቅ ናይቲ ህዝቢ ኤርትራ ስለዝኾነ ንዓመታት ዘንበሩ ካዚ ስለዝኾነ ነዚ ኣብ ኣፍሪካ ከማን ክንሸጦ ኣብ ዓለም ደረጃ ክንሸጦ ንኽእል ነገር እዩ እዚ this is beautiful ሃይማኖታዊ በዓል ክልቲኡ ህዝቢ ተኸባቢሩ ዝኸደሉ ንዓመታት ድማ ዝቐፀለ just not ንግዚኡ ከተርኢ ኢልካ ዝገበርካ ኣይኮነ this has gone for years ታሪክ ዘለዎ እዩ it's beautiful I'm very happy ከትኩም ራእዩሎም ኣተባብዕዎም ድማ thank you very much ነዚያ ሰለትኩም ላይ ከማን ኣነ ሰብ ይሰዲድለይ ብኸመይ የርእያ ናሎም ኣርሳብ ዝውዴ ላይክ ሼር ንኩሉ እናሓገዝኩም ኪዱ ብዛ ጥዕምቲ ደርፊ ናይ ዓፋር ክገድፈኩም